ኣርእስትና ብኣ እሞ ክጅምር እየ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም እያ ትብል። መሓርቲ ምሕረት ክረኽቡ እዮም እሞ ብፁዓን እዮም እያ ትብል። ማቴዎስ 5:7 ዘላ እያ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ኣነ ግን ካልእ ክፍሊ ክንብበልኩም ዘለኹ ክፍሊ ኣሎ እሞ ንዕኡ ክንብበልኩም እየ። ብዝሒ መስዋእትታትኩም እንታይ ኢለዮ ይብል እግዚኣብሄር። ብዝሓርር መስዋእቲ ደዓውልን ብስብሒ ስቡሓትን ጸጊበ ኣለኹ። ደም ዝራብዕን ገናሽልን ድቤላታትን ባህ ኣየብለንን እዩ። ኣብ ቅድመይ ክትረኣዩ ምስ እትመጹ መን ኮታ ኣጸደይ ክትረግጹ ደለየኩም? ከንቱ መስዋእቲ ብልዒ ኣይተምጽኡ። ዕጣን ንዓይ ፍንፉን እዩ። ሰርቂ ወርሕን ሰንበትን ኣኼባ ማሕበር ንኣበሳ ምስ ኣኼባ በዓል ኣይዕገሶን እየ። ንሰርቂ ኣዋርሕኩም በዓላትኩምን ነፍሰይ ትጸልኦ ኣላ። ጾር ኮይኑኒ ምስካሙ ስኢነ ኣለኹ። ኣእዳውኩም ምስ እትዝርግሑ ኣዒንተይ ካባኻትኩም እኽውለን። ምህልላኹም እኳ እንተ ኣብዛሕኩም ኣይሰምዕን እየ። ኣእዳውኩም ደም መሊአን እየን። ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ኣዒንተይ ኣርሕቕዎ፣ ምግባር እከይ ሕደጉ ይብል ኣሎ። እዚ ክፍሊ እዚ ኣብ ልብኹም ኣንብርዎ እሞ ዳሕራይ ክንምሃር ከለና ዝያዳ እንታይ ማለት እዩ ምዃነይ ክርድኣና እግዚኣብሔር ይመስገን። ወ ኤፍሬም እንታይ ክገብረካ እየ? ወ ይሁዳ እንታይ ክገብረካ እየ? ሰናይኩም ከም ደበና ብጊሓት፣ ከምቲ ኣንጊሁ ዝጠፍእ ኣውሊ እዩ። ስለዚ ብነቢያት ቆረጽክዎ፣ ብቓል ኣፈይ ቀተልክዎ። ፍርድኻ ድማ ከም ብርሃን ይወጽእ። ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ካብ ዝሓርር መስዋእቲ ድማ ፍልጠት ኣምላኽ እፈቱ ይብል ኣሎ እግዚኣብሄር እዩ። ስለዚ ብነቢያት ቆረጽክዎ፣ ብቓል ኣፈይ ቀተልክዎ። ፍርድኻ ድማ ከም ብርሃን ይወጽእ። ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ካብ ዝሓርር መስዋእቲ ድማ ፍልጠት እፈቱ። እስኪ ሓቢርና ክንጽሊ ኢና እስከ። እግዚኣብሄር መስዋእቲ ዘይኮነ ምሕረት እዩ ዝፈቱ። ሎማዓንቲ እስከ ኣምላኽ ቃል ኣለዎ ነፍሲ ወከፍና። እግዚኣብሄር መዓልቲ የብሉን። ኣምላኽ ኣብ ጸጽባሕ ሰዓት ሰዓቱ እዩ። እግዚኣብሄር ይመስገን። እግዚኣብሄር እዛ እዋን እዚኣ ሰዓቱ እያ። ንዓይ ንዓኻትኩምን መልእኽቲ ኣለዎ እግዚኣብሄር። ስለዚ ኣምላኽ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ይብል እግዚኣብሄር። መሓርቲ ጎይታ ባዕሉ እዩ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ስለዚ እስከ መሓርቲ እንድሕር ኮይና ሎማዓንቲ እስኪ መንፈስ ቅዱስ በዚ ቃል እዚ ክዛረበና እዩ። እግዚኣብሄር ኣርእስቲ ኣለዎ። ነፍሲ ወከፍና እግዚኣብሄር ክዛረበና እዩ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። እንደገና ክንብበን እተን ጥቕሲ ብምሉእ እንተን ጎይታ ኣብ ሓድሽ ኪዳን ናይ መንግስቱ ናይ ኣረኣእያ ናይ ህይወት ኣከያይዳ መጀመርታ ኣብቲ ኸረን ዝበለን ክደግመን እየ። ኣፉ ከፈተ ከምዚ እናበለ ድማ መሃሮም። ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። ጽድቂ ዝጠምዩ ዝጸምኡን ክጸግቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም። እንተጸረፉኹምን እንተሰጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረበልኩም ብፁዓን ኢኹም። እስኪ ሎማዓንቲ ብፅእና ማለት ሓጎስ በረኸት ማለት እዩ። እና ንምሃሮ ዘለና ሚስጢር ሓጎስ፣ ሚስጢር በረኸት፣ ሚስጢር ሰላም እንታይ እዩ ዝብል እዩ። ሎማዓንቲ ንምሃራ መሓርቲ ሰላም ኣለዎም፣ መሓርቲ ሕጉሳት እዮም፣ መሓርቲ ብሩኻት እዮም፣ መሓርቲ ብፁዓት እዮም። ጎይታ ስለዚ ምሸት ነፍሲ ወከፍና ካብ ገዛና ካብ ርሑቅ ካብ ቀረባ መሪሕኻ ዘምጻኻና ንስኻ ኢኻ። ጎይታ ኣብ ርእስና ንውክሎ ኣለና ንብሎ ምንም የብልናን፣ ትውክልትና ንስኻ ኢኻ። ጎይታ ናይ ዓቕምና ናይ ሓይልና ናይ ኣኼባና ጎይታ ናይ ኩሉ ኣባና ዘሎ ጽቡቕ ሚስጢር ንስኻ ኢኻ። ሎሚ ምሸት ድማ ነፍሲ ወከፍና እግዚኣብሄር ካብ በቤትና ካብ ርሑቅ ካብ ቀረባ ካብ ስራሕና ዘምጻኻና ንስኻ ኢኻ። ኣእጋርና እግዚኣብሄር ናብዚ ቦታ ዘምራሕኻ ንስኻ ኢኻ። እግዚኣብሔር ምሕረትካ ስለ ዝሰሓበና፣ እግዚኣብሔር ሳላ ምሕረትካ ኣብ ቤትካ ስለ ዘለና ተመስገን። ጎይታ ዘይግባኣና ክንሱ ገና ሓጥኣን ከለና ኣብ ክንዳና መስቀል ሜትካ ዘድሓንካና ኣምላኽ ኢኻ እሞ እግዚኣብሔር ሕጂ እውን እግዚኣብሔር ምሕረትካ ኣብ ህይወትና ዘብዛሕካዮ እግዚኣብሔር ዝገበርካልና ምሕረት እግዚኣብሔር ካብቲ መስቀል ኣትሒዝካ ክሳብ ሎም መዓልቲ እግዚኣብሔር ኣብ መዓልቲ መዓልቲ ኣብ ሰዓት ሰዓት ኣብ ህይወትና ምሕረትካ እንታይ ምዃኑ ክንመሃር እሞ እግዚኣብሔር እዚ ምሕረት እዚ ንኻልኦት ክንዝርግሖ ክትድግፈና ንጽሎና። ወጎይታ ሎሚ ምሸት ንስኻ እንተስ ብሒደት እንተስ ብብዙሕ ትሰርሕ ኣምላኽ ኢኻ እግዚኣብሔር። ምንም ዘይክልክለካ እግዚኣብሔር ኢኻ። ጎይታ ሎሚ ምሸት ድማ ቃል ኣለካ። ነፍሲ ወከፍና ዝኸውን ቃል እግዚኣብሔር። ንሕና ቃልካ ደሊና መጺና ኣለና እሞ እግዚኣብሔር ብቃልካ ተራኸበና። እግዚኣብሔር ልብና እግዚኣብሔር ንቃልካ ይጸምኦ ኣሎ እግዚኣብሔር። ንቃልካ ደሊና ተኣኪብና ኣለና እሞ እግዚኣብሔር ካብ ቃልካ እግዚኣብሔር ቃልካ ልኢኽካ ፈውሲ ለኣኸልና እግዚኣብሔር፣ ምጥዓይ ለኣኸልና፣ ምጽንናዕ ለኣኸልና፣ ምብርታዕ ለኣኸልና፣ ምትንሳእ ምዝናን ክትልእኸልና እግዚኣብሔር ሚስጢር ቃልካ ኣብ ማእኸልና ክትከፍቶ ብመንፈስ ቅዱስ ነዚ ቦታ እዚ ድሮ ስለ እተቆጻጸርካዮ ተመስገን። ጎይታ ኣብ ማእኸልና ስለ ዘለኻን ስለ ዘምሰኻን እግዚኣብሔር ሕጂ እውን ገና ኣብ ማእኸልና ስለ ትህሉ እግዚኣብሔር ምንም ዝኽልክለካ ስለ ዘየለ እግዚኣብሔር ሚስጢር ኩሉ ጽቡቕ ንስኻ ኢኻ። ኩሉ ካባኻን ንኣኻን ብኣኻን እዩ። ስለዚ ክብሪ ዝግባኣካ በይንኻ ኢኻ። ክብሪ ንበካ በቲ ተፍቅሮ ወድኻ የሱስ ክርስቶስ ስም ኣሜን። ንጎይታ ዶ ክብሪ ንሃቦ? ክብሪ ይግብኦ እዩ። እግዚኣብሔር ይመስገን። ጎይታ ይባረኽ። ክብሪ ንኣምላኽ ይኹን። ኣሜን። እስኪ ካብ ዘለኹሞ ቅርብ ትረኣየልኩም ተቃሪብኩም ጽቡቕ ነይሩ። ተቃሪብኩም ሰናይ። ጎይታ ይባረኽ። እግዚኣብሔር ብዙሕ የብሉ ሒደት የብሉ። እግዚኣብሔር ዝዓዮ ኣምላኽ እዩ። ክብሪ ንኣምላኽ ይኹን። ናሎማዓንቲ መሓርቲ ምሕረት ክረኽቡ እዮም ዝብል ቃል ክንመሃር ኢና እሞ ሎማዓንቲ ብሓቂ ኣብ ህይወትና ለውጢ ጌርና ክንወፅእ እግዚኣብሔር ፍቓዱ እዩ። መሓርቲ ዝብል ቃል ምሕረት ዝብል ቃል ሰሚዕናዮ ኣለና ርግፀኛ እየ። እዚ ምሕረት ዝብል ቃል እንታይ ማለት እዩ ትርጉሙ? ድንጋፀ ማለት እዩ፣ ወይ ድማ ንኻልኦት ሰባት ምዕጋስ፣ ወይ ድማ ዘይግብኦ ንሓደ ዘይግብኦ ሰብ ምሕረት ትገብረሉ ከለኻ ማለት እዩ። ምናልባት ኣጠቓልል ኣቢለ እንድሕር ደኣ ክጠቕሶ ኮይነ ምሕረት ማለት ብግብሪ ዝግለጽ ድንጋፀ፣ ብግብሪ እቲ ፍቕሪ ኣብ ውሽጥኻ ዘሎ ፍቕርስ ብግብሪ ክትገልጾ ከለኻ እዚ ማለት እዩ። ገና ክገልጾ ከለኹ ግን ገና ብብዙሕ ቃላት ምሕረት እግዚኣብሔር ከመይ ኢሉ ምዃኑ ኣምላኽ መሓሪ እዩ። ኣብ መዝሙር ዳዊት 145:8 ብዙሕ ቃል ኣሎ ብዛዕባ መሓሪ ምዃኑ እግዚኣብሔር። እዚኣ ግን ከንብባ እየ። እግዚኣብሔር መሓርን ርሕሩሕን ኢልዎ፣ ዓቃልን ባህ ብሳህሊ ዓብይን እዩ። ሕጂ መሓሪ ዝብል ቃል እግዚኣብሔር መሓሪ እዩ፣ ደንጋፂ እዩ። ደንጊፁ ግን ስቕ ኣይብልን እዩ፣ ብግብሪ ይሕግዘና ማለት እዩ። ንኣብነት እግዚኣብሔር መሓሪ ምዃኑ ንፈልጦ ንወዱ ልኢኽልና። ሕጂ ምምሓር ማለት ምድንጋፅ ማለት ጥራይ ኣይኮነን። ኣብ ውሽጥኻ ድንጋፀ ይስምዓካ እሞ ሓደ ነገር ክትገብር ከለኻ፣ ሓደ ስጉምቲ ክትወስድ ከለኻ ማለት እዩ። ስለዚ እግዚኣብሔር መሓሪ እዩ። መሓሪ ስለ ዝኾነ ኸዓ ንወዱ ልኢኹ ኣድሒንና። እግዚኣብሔር መሓሪ እዩ። ኣብ መዓልቲ መዓልቲ ጸግኡ እናብዝሐ እናደገፈ የንብረና ኣሎ። እምበኣር መሓሪ ልቢ ክህልወካ እዚ ዘንበብናዮ ክንመሃሮ ዝቐነና ብመንፈስ ድኻ ክትከውን ኣለካ። ምናልባት ዝጉሂ ልቢ፣ ዝጉሂ ብሓጢኣቱ ብድኻሙ ዝጉሂ ልቢ ክትከውን ኣለካ። ዝተፈላለየ ትዕገስ ክትከውን ኣለካ፣ ዓቃል ክትከውን ኣለካ። እዚ ኩሉ ግን ኣብ ውሽጥኻ እንታይ ይፈጥር መሰለኩም? ምሕረት ይፈጥር። ሕጂ ዝሓለፈ እዋን ዝተማሃርናዮ ኣብ ውሽጥኻ ክህልወካ ዝግብኦ እዩ። ሎማዓንቲ ንምሃሮ ዘለና ግን ንኻልኦት ክዝርግሖ ዝግብኣካ ድንጋፀ እዩ። ሕጂ ዝሓለፈ እዋን ጽድቂ ዝጸሙ፣ ጽድቂ ኣብ ውሽጥና ኢና ንጸምኦ። ንጽድቂ ምጽማእ ብልብኻ፣ ኣብ ልብኻ ሰናይ ግብሪ፣ ናይ እግዚኣብሔር ሓሳብ፣ ንኣምላክ ከተሐጉሶ ክትጸምእ ከለኻ እዚ ኣብ ውሽጢ እዩ። ሎሚ ግን እግዚኣብሔር ጎይታ ግን እንታይ ኢሉ? ኣብታ መንግስቲ ዝኣትዉ እቶም ብፁዓን እንታይ እዮም ኢልዎም? መሓርቲ ባህሪ ኣለዎም፣ ይምሕሩ። እዚ ምሕረት ማለት እንታይ ማለት እዩ? ኣብ ልቦም ደንጊጾምሲ ስቕ ኢሎም ዝሓልፉ ደይኮነስ ይድንግጹ እሞ ሓደ ነገር ይገብሩ። እምበኣር መሓሪ ከምቲ ዝሓለፈ እዋን ተማሃርናዮ፣ ዝሓለፈ ሰንበት ተማሃርናዮ፣ ንኣምላኽ ክትጠምዮ ክትጸምኦ ከለኻ፣ ንጽድቂ ክትጠሚን ክትጸምእን ከለኻ ዝፍጠር ነገር ኣብ ውሽጥኻ እዩ። ሕጂ መሓሪ ማለት እንታይ ማለት እዩ? ከም ኣምላኽ ክትከውን ክትደሊ ከለኻ፣ ነፍሲ ወከፍና ንጽድቂ ምጥማይ ምጽማእ ማለት ከም ኣምላኽ ክትሓስብ፣ ከም ኣምላኽ ክትዛረብ፣ ከም ኣምላኽ ክትዕገስ፣ ከም ኣምላኽ ሰናይ ክትገብር ክትደሊ ከለኻ ንጽድቂ ትጠሚ፣ ትጸምእ ኣለኻ ማለት እዩ። ስለዚ ምሕረት ክትገብር ከለኻ እግዚኣብሔር መሓሪ እዩ። መሓሪ ስለ ዝኾነ ንሓጥኣን፣ ንኽፉኣት፣ ንቐተልቲ፣ ንኹላህና ብሓባር ጸሓይ ይበና፣ ዝናብ ይበና፣ ብምሕረት ድማ የንብረና፣ ይዕገሰና ማለት እዩ። ሕጂ መሓሪ ከም ኣምላኽ ክትከውን ክትደሊ ከለኻ፣ ከም እግዚኣብሔር ባህርኻ ክኸውን ክትደሊ ከለኻ፣ ብጽድቂ ክትኣቱን ክትወጽእን ክትደሊ ከለኻ፣ ኣብ ውሽጥኻ ዝፍጠር ሓደ ሰናይ ነገር እዩ። እዚ ምሕረት ልቢ፣ እዚ መሓሪ ልቢ ክህልወካ መጀመርታ እዚ ዝበልኩኹም ቁጥቁጥን ስቡርን ልቢ ክህልወካ ኣለዎ። ንኣምላኽ ዝፈርህ ልቢ፣ ንኣምላኽ ዝደሊ፣ ጽድቂ እግዚኣብሔር ዝደሊ ልቢ ክህልወካ ኣለዎ። ምናልባት እዚ ኣብ ላዕሊ ትርእይዎ ዘለኹም፣ ምናልባት ኣብ እንግሊዝኛ መሓሪ ማለት ኮምፓሽኔት፣ ደንጋጺ ወይ ከዓ kindly forbearance shown towards an offender እንታይ ማለት እዩ? ንሓደ በዳሊ ክትገድፈሉ ከለኻ፣ ክትድግፎ ከለኻ፣ ብኣጠቓላሊ ብሓደ ስጉምቲ፣ ብፍቕሪ ሓደ ስጉምቲ ክትወስድ ከለኻ ማለት እዩ። ሕጂ ሎማዓንቲ እንመሃሮ እንታይ እዩ? ንምንታይ እዩ እግዚኣብሔር መሓርቲ ምሕረት ክረኽቡ እዮም ኢሉ? እቲ ዕላማ ምናልባት ንእሽተይ ሕጂ እውን ሎማዓንቲ ክገልጸልኩም። ጎይታ እዛ ነገር እዚኣ ክሰብካ ከሎ ኣብቲ ኸረን ደቂ እስራኤል ኣይሁዳውያን ሓደ ትምክሕቲ ኣለዎም። እቲ ትምክሕቲ ኸኣ እንታይ እዩ? ንሳቶም ብደገ ብዘሎ ነገር፣ ብደገ ዘሎ ኣከያይድኦም፣ ምናልባት ክዳኖም፣ እቲ ናይ ቤተ ክርስቲያን ወይ ከዓ ደበሎ ናይ ሎሚ ናይ ቤተ ክርስቲያን ናይ ቀደም ድማ ናይ ቤት መቕደስ ኣከያይዳ፣ እቲ ጸሎት፣ እቲ ስርዓት ብኡ ዝጸድቁ እናመሰሎም ትምክሕተኛታት ስለ ዝነበሩ፣ ጎይታ ግን ውሽጢ ከም ዝደሊ፣ ኪኖ ደገ ምዃኑ ሎማዓንቲ ከዘክረኩም ዝፈቱ ኣሕዋተይ፣ ከምቲ ኩሉ ሳዕ እግዚኣብሔር ተኣኪብና እንገብሮ መዝሙር፣ ኣእዳውና ዘርጊሕና ንዕኡ ዝደሊ ከይመስለኩም። እግዚኣብሔር ልብና እዩ ዝርኢ። ክንእከብ ከለና ልብና እዩ ዝርኢ። ልብና፣ እግዚኣብሔር ኣብ ልብና ዘሎ ኣምልኾ፣ ኣብ ልብና ኣምልኾ ስለ ዘሎ ንእግዚኣብሔር ኣእዳውና ኣልዒልና ነምልኾ። ኣብ ልብና ዕልልታን ትሕትናን ጽድቂ ጽምኣትን ስለ ዘሎ ንእግዚኣብሔር ነምልኾ። ስለዚ ደቂ እስራኤል እግዚኣብሔር ብፍላይ እዞም ኣይሁዳውያን ዝኹንኖም ዘሎ ጎይታ ንምንታይ እዩ? ደገኹም ዘይኮነ ውሽጥኹም እዩ ዘድልየኒ ይብሎም ኣሎ። ምናልባት ኣብቲ ናይ ዓንተወይ ክፍሊ ክወስደኩም ምእንቲ ጎይታ ባዕሉ ብዛዕባ ምሕረት እንታይ ከም ዝበለ ኣብ ማቴዎስ ምዕራፍ 9 ቁጽሪ 10 ስጋብ 13 ዘሎ ከንብበልኩም። ኣብኡ ጎይታ ኣብ እንዳ ማቴዎስ ኮፍ ኢሉ ከሎ ዝኾነ ነገር እዩ። ኮነ ኸኣ ኣብ ቤቱ ኣብ መኣዲ ተቐመጠ። ሕጂ ማቴዎስ ተጋዊ እዩ። ተጋዊ ማለት ሓጢኣተኛ እዩ። በቶም ኣይሁድ ሽዕኡ ተጋዊ ሰላም እኳ ኣይትብሎን ኢኻ፣ ሓጢኣተኛ ስለ ዝኾነ ትፍንፍኖ፣ ይፍንፍንዎ ነይሮም። ጎይታ ግን ኣብ ቤቱ ኣትዩ ኣብ መኣዲ ምስኡ ክበልዕ ከሎ ክርእይዎ ከለዉ፣ ከመይ ኢሉ ምስ ሓጥኣን፣ ከመይ ገይሩ ምስ ሓጥኣን ይዛረብ፣ ምስኦም ይበልዕ ይሰትን ኢሎም ክኹንንዎ ከለዉ ቃል ኣምላኽ ይነግረና። ሽዑ እንሆ ብዙሓት ተገውትን ሓጥኣንን ምስ የሱስን ምስ ደቀ መዛሙርቱን ኣብ መኣዲ እዮም ተቐሚጦም። ሕጂ እዞም ሓጥኣን እዚኣቶም ሰብ ክሪኦም ከሎ፣ ኣይሁዳውያን ክርእይዎም ከለዉ ሓጥኣን እዮም፣ ሰላም ክብልዎም እውን ኣይደልዩን እዮም፣ ይፍንፍንዎም፣ ብልቦም ክርእይዎም ከለዉ ይፍንፍንዎም። ፈሪሳውያን ከኣ ርእዮም ደቂ መዛሙርቱ፣ "መምህርኩምሲ ስለምንታይ እዩ ምስ ተገውትን ሓጥኣንን ዝበልዕ?" በልዎም ይብለና። ሕጂ ጎይታ ክበልዕ ከሎ እቲ ምብላዕ እንታይ እዩ? ኣብ ሓደ መኣዲ ሕብረት ገይሩ ምስኦም ኣይፈንፈኖምን፣ ከም ዘለዎ ተቐቢልዎም። የሱስ ግና ሰሚዑ ይብለና፣ ንሓኪምሲ ሕሙማት እምበር ጥዑያት ኣየድልይዎን ኢሉ። ኣነ ሓጥኣን እምበር ጻድቃን ክጽዋዕ ኣይመጻእኩን እሞ፣ ምሕረት እፈቱ መስዋእቲ ኣይኮነን ዝብል እንታይ ምዃኑ ኪዱ ተምሃሩ በሎም ይብለና። ኣሕዋተይ፣ ብዙሕ ግዜ ኣነ ንስኻትኩም እንታይ ዝፈለጥናያ ንእሽተይ ብርሃን ዝተበርሃትልና ከይተረድኣና ረኣይዎ። ኣብ ካልኦት ዘለና ኣረኣእያ ረኣይዎ። ንኻልኦት ክንጥምቶም ከለና እግዚኣብሔር ይፈልጥ ልብና። ዝገርመኩም ሎሚ ጎይታ ኣብ ማእኸልና ክንግበዝ ተዝርእየና ንኻልኦት ብልብና እንታይ ኮን ንብል ንኸውን? ንቃል ኣምላኽ ዘይፈልጡ ምናልባት መገዶም ተጋግዮም ኢልና እንሓስቦም ሰባት እግዚኣብሔር ንሓጥኣን መይትሎም። ኣነ ንስኻትኩም ገና ሓጥኣን ከለና ኣፍቂሩና። ጎይታ ንዓና ዘፍቀረ ንኹሉ ሰብ ኣፍቂርዎ እዩ። ምናልባት እዚኦም ዝብልዎ ዘለዉ ንምንታይ ይመስለኩም? ጎይታ እንታይ ኢልዎም? ተዘንበብኩልኩም ክፍሊ ኣብ ሆሴዕ እንታይ ኢልዎም እግዚኣብሔር? ንስኻትኩም ኢልዎም። ብዙሕ ሰናይ ኢኹም ትገብሩ፣ ተምልኹ፣ ትዝምሩ፣ ሙዚቃ መሳርሒኹም ኣይደልን፣ መዝሙርኩም ኣይደልን። ንስኻትኩም እንታይ ኣይትፈልጡን ኢኹም ኢልዎም። ምሕረት ኣይትፈልጡን ኢኹም። ልቢ ውሽጥኹም ካልእ ከሎ ደጌኹም ካልእ ኢኹም። ኣነ ናይ ልቢ እምበር ናይ ደገ ኣይደልን ኢሉ እግዚኣብሔር። ኣምልኾ ውፅኢት ናይ ውሽጢ እዩ ክኸውን ዝግብኦ። ናብራ ክርስትና ውፅኢት ናይ ውሽጢ እምበር ብደገ እንገብሮ፣ ቤተ ክርስቲያን ስለ ዝበዓልና፣ I don't know፣ ኣመንቲ ስለ ዝብሉና፣ እዝን እትን ስለ ዝብሉና ብዛዕባኡ ኣይኮነን ኣምላኽ ዘድልዮ። ገርመኩም፣ እዞም ኣይሁዳውያን ከምኡ ነይሮም። ብደገ ዝነበረ ክዳውንቶም ተሪኢኻዮም፣ ብደገ ክትሪኦም ከለኻ ሰባት ክዛረቡ ከለዉ ብዛዕባኦም እዚኦም እኳ እዮም ዝበሃሉ። ጎይታ ግን እንታይ ኢልዎም? ንስኻትኩም ልቕሉቕ ግድጊዳ፣ ልቕሉቕ መቃብር ኢኹም ኢልዎም። ውሽጡ መቃብር ብደጊኡ ስሉም ኢልዎም። ውሽጡ ግን ዓፅሚን ሬሳን ኣለዎ ኢልዎም። ምክንያቱ ኣይሁዳውያን ብዛዕባ ደገ እምበር ብዛዕባ ውሽጢ ይግደሱ ይነበሩ። ልቦም ኣይሕልውን ነይሩ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ። እምበር ኣምልኾና፣ መዝሙርና፣ ክርስትያናት ምዃንና ናይ ልብና ናይ ለውጢ ውፅኢት ክኸውን ኣለዎ። ብደገ ሰባት ስለ ዝብሉና፣ ንዓና እውን ስለ እንመስል፣ ተዘመርና፣ ተሰበኽና፣ እንተገልገልና እግዚኣብሔር ኣይቅበሎን እዩ። ኢንፋክት ገለ ክወስደኩም እስከ ናብ ቀዳማይ ሳሙኤል ምዕራፍ 15 ቁፅሪ 22። ሳሙኤል ንሳኦል እንታይ ኢልዎ ምስለኩም? ሳኦል መስዋእቲ ኣቕሪቡ። መስዋእቲ ከቕርብ ከሎ፣ ሕጂ መስዋእቲ ማለት መዝሙር ማለት እዩ፣ ኣምልኾ ማለት እዩ፣ ስብከት ቃል ኣምላኽ ማለት እዩ። ምናልባት ዝተፈላለየ ናይ ኣምልኾ እንገብሮ ስለ ጎይታ ኢልና ማለት እዩ። ሳሙኤል ከዓ ብለና፣ ንእግዚኣብሔርሲ ዝሓርር መስዋእትን መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? ኣሕዋተይ፣ እግዚኣብሔር ናይ ልብና እዩ ዝደሊ። ልብና ቅድም ኣብ ውሽጥና ምእዛዝ ክህሉ ኣለዎ። ኣብ ውሽጥና ትሕትና፣ ኣብ ውሽጥና ምሕረት፣ ኣብ ውሽጥና ጽምኢ። እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ ኢልዎ። ኣሕዋተይ፣ ክርስትና ውፅኢት ናይ ህይወት ኣምልኾ መዝሙር ኣብ ውሽጥኻ ስለ ተለወጥካ፣ ድምፂ ኣምላኽ ስለ ዘሎ፣ ንእግዚኣብሔር ስለ ዝፈራህካ፣ ውፅኢት ናቱ እምበር ብደገ ጥራይ ስለ ዝኾነ፣ ሰባት ስለ ዝብሉኻ፣ ስለ ዝስምዓካ፣ ስምዒት ስለ ዘለካ፣ ድሌት ስለ፣ ግን ኣብ ውሽጥኻ ስለ ተለወጥካ ክኸውን ይግብኦ። እግዚኣብሔር ናይ ደገ ኣምልኾ ይፍንፍኖ። ቅዱሳን፣ ኣብ ውሽጥና ብዙሕ ነገር ከለና፣ ዓጻጽምቲ ተመሊኡ ከሎ፣ ውሽጥና ሜትና ከለና፣ ብደገ ኣገልገልቲ እንተመሰልና፣ ናይ ኣምላኽ ሰባት ተመሰልና፣ ንእግዚኣብሔር ነገልግሎ ዘለና እንተመሰልና፣ ግርመኩም ጎይታ ክርእየና ከሎ ካብዞም ኣይሁዳውያን ፈልዩ ዝርእየና ከይመሰለኩም። ንስኻትኩም ኢልዎም ልቕሉቕ መቃብር ኢኹም፣ ውሽጥኹም ሬሳን ዓጽምን እዩ፣ ደጌኹም ግን ጽቡቕ ይመስል ኢልዎም። ኣሕዋተይ፣ ካብዚ እግዚኣብሔር ይርዳኣና። ካልኣይ ክፍሊ ክንብበልኩም፣ ኣብ ኢሳያስ ዘንበብኩልኩም ዓንተወይ ክፍሊ እዩ። ስግር ስግር ኢለ ከንብቦ እየ፣ ሕጂ ኩሉ ከንብቦ ኣይክእልን እየ። እንታይ ኢልዎም እግዚኣብሔር? ብዝሒ መስዋእትታትኩም እንታይ ኢለ ኢልዎም። ልብኹም ከይተለወጠ ተዘመርኩም፣ ውሽጥኹም ተባላሹ ከሎ እንተሰበኽኩም፣ ከም ደለኹም ኩልኹም ናብ ቤት እግዚኣብሔር መጺኹም መባእ እንተቕረብኩም፣ ዕሽርኩም ተሃብኩም ኢሉ እግዚኣብሔር። እግዚኣብሔር ብዝሓርር መስዋእቲ ደዓውልን ብዝሒ ስብሓትን ጸጊበ ኣለኹ ኢሉ እግዚኣብሔር። እቲ ዘቕርብዎ ነበሩ መስዋእቲ ብምሉኡ ጥዑም እዩ። ጸጊበ ኣለኹ። ደም ዝራብዓትን ገነሽልን ደበለታትን ባህ ኣየብለንን እዩ። ኣሕዋተይ፣ ንእግዚኣብሔር ባህ ዘብሎ ክነግረኩም። ኣምልኾና ጽቡቕ እዩ። ምዝማርና ጽቡቕ እዩ። ናብ ቤት እግዚኣብሔር ዘብዘብ ምባልና ጽቡቕ እዩ። ዕሽር ምሃብና፣ መባእና ምኽፋልና፣ ብህያባት ድኻታት ምርዳእና፣ እዚ ኩሉ ጽቡቕ እዩ። እግዚኣብሔር ግን ውሽጥና ቅድም ክጸሪ ይደልዮ። ዝገርመኩም፣ ቅድም ኩሉ ክፉእ፣ ኩሉ ሓጢኣት ካብ ልቢ እዩ ዝምንጩ። ስለዚ ልቢ እዩ ክሕሎ ዝግብኦ፣ ልቢ ክጸሪ ዝግብኦ። ብፍላይ ሎማዓንቲ ኣርእስተይ ምሕረት እዩ። ዝገርመኩም፣ ምሕረት ማለት እንታይ ማለት እዩ? ምሕረት ንሓደ ከቢድ ነገር ዝገበረካ ምሕረት ትገብረሉ ከቢድ እዩ። ሓደ ሰብኣይሲ ሓደ መንእሰይ መስተ ሰትዩ ኣዝዩ ሰኺሩ ማለት እዩ። ንወዱ መኪና ገይሩ ቀቲልሉ። እዚ ሰብኣይ እዚ ነዚ መንእሰይ እዚ ሰትዩ ምንባሩ፣ እሞ ኸዓ ብናህሪ ብጉያ ኣብቲ ገዛውቲ ኣብ ዘይግባእ ኣትዩ ምቕታሉ ከቢድ እዩ። ግን ሓንቲ ነገር ተረዲኣቶ፣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ዝገርመኩም፣ ነቲ መንእሰይ ቅድም ከይዱ ኣብቲ ቤት ማእሰርቲ ምሕረት ገይረልካ ኣለኹ፣ ይቕበለካ ኣለኹ፣ ካብ ልቡ ምሕረት ገይርሉ። ደሓር ድማ እቲ መንእሰይ ወለዲ ነበርዎን ከም ገለ ደገ ደገ ስለ ዝነበረ ኣብ ገዝኡ ከም ወዱ ክኸውን ወሲድዎ። ከም ወዱ ከዕብዮ ኣብ ገዝኡ ንቐታሊ ወዱ። ዝገርመኩም፣ መጽሓፍ ቅዱስ ኣብ ቅድሚ ኣምላኽ ከምልኽ ከሎ፣ ሰብ እዚ ቅድሚ ምምላኹ ምሕረት ክገብር ኣለዎ። ቅዱሳን፣ ሎማዓንቲ ደስ ዝብለኒ፣ ብፍላይ ሓድሽ ዓመት መጀመርታ ቀዳም እያ፣ ናይ መጀመርታ ስብከት እያ። እዛ ሓዳሽ ዓመት እስከ ብምሕረት ክንጅምራ። እስኪ ንኩሉ ሰብ ምሕረት ክንዝርግሕ እሞ፣ እስኪ ኣምላኽ ሓድሽ ዕድል፣ ሓድሽ ዓመት ሂብና፣ እግዚኣብሔር ይመስገን ምሕረት ገይሩልና። እዚ ምሕረት እዚ ግን ንኻልኦት ክንዝርግሖ። ምክንያቱ ቃል ኣምላኽ እንታይ ኢሉ መሰለኩም? እግዚኣብሔር ባዕሉ ኣብ ቅድመይ ክትረኣዩ ምስ ትመጹ መን ኮታ ኣጸደይ ክትረግጹ ደለየኩም ኢሉ። ምክንያቱ ኣብ ቤት እግዚኣብሔር ይመላለሱ፣ ይኣትዉ፣ ይዝምሩ፣ ልቦም ግን ምሕረት ዘይብሉ፣ ምስ ቂም፣ ምስ ጽልኢ፣ እግዚኣብሔር ልቢ እዩ ዝደሊ ኣሕዋተይ። እግዚኣብሔር ኣምልኾና፣ መዝሙርና ናይ ልብና፣ ናይቲ ምሕረት ንነብሮ፣ ናይቲ ንጻህ ልብና ውጽኢት ክኸውን ይደልዮ። ዝገርመኩም፣ ዳዊት ክዝምር ከሎ ዝዘመሮ መዝሙር ክነግረኩም። መስዋእቲ ባህ ኣየብለካን ኢልዎ፣ እንተዘይኮነስ መቕረብኩልካ ነይረ ኢሉ። ኣሕዋተይ፣ ምዝማርና ኣምልኾ ገለ ጽቡቕ እዩ። ቅድሚኡ ልብኻ እዩ ክዕረ ዘለዎ፣ ውሽጥኻ እዩ ክጸሪ ዘለዎ። ከምዚ ውሽጥኻ ቅድም ክጸሪ ኣለዎ፣ ደጌኻ ጽሩይ ክኸውን። ውሽጡ ጽሩይ ሰብ ኣምልኾ ጽሩይ እዩ። ቃል ኣምላኽ ተዛረብና ጽቡቕ፣ ተዘመርና፣ ኮፍ ተበልና፣ እንተሓገዝና፣ ቅድም ልብና ክጸሪ ኣለዎ ኣሕዋተይ። ደሓር እንታይ ኢሉ? ንመስዋእቲ ምሕራር ኣይትብህጎን ኢኻ እሞ መስዋእቲ ኣምላኽ ኢሉ ሽዑ። ኣምላኽ ባህ ዘብሎ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ዝገርመኩም፣ ቅድሚኡ ንጎይታ ዝጸምእ ስቡር ልቢ፣ ብሓጢኣቱ ዝጉሂ፣ ንኻልኦት ቂም ብምህላውና፣ ብምሓዝና ዘጉህዮ ልቢ እንተ ደኣ ኮይኑ፣ ኣምላኽ ቅድሚ ኣምልኾ። ዳዊት ከም ንፈልጦ ንፉዕ ዘማራይ ነይሩ። ቅድሚ ኣምልኾ፣ ቅድሚ መዝሙሩ ግን እግዚኣብሔር ንስኻ ትደልዮ ንስቡርን ቅጥቁጥን ልቢ ኣይትንዕቆን ኢኻ ኢሉ። ቅዱሳን፣ ሎሚ ምሸት ከዘክረኩም ዝፈቱ፣ እዛ ሓዳሽ ዓመት ብፍላይ ቅድሚ ናብ ቤት እግዚኣብሔር ምምጻእና፣ ኢንፋክት ቃል ኣምላኽ እንታይ ኢልዎ? ሓደ መዓልቲ ጎይታ እንታይ ኢልዎ? ሓውኻ ዶ ተቐይምካ ኣሎ ኢሉ። እወ፣ ቅድሚ መጺኻ ኣምልኾ መባእ ምቕራብካ፣ ነቲ መባእ፣ ነቲ ዕሽር፣ ነቲ ገንዘብ፣ ነቲ ኣምልኾ፣ ነቲ መዝሙር ኣብቲ መሰውኢ ኣቐምጦ ኢሉ። ደሓር ኪድ ምስ ሓውካ ተዓረቕ። ልብኻ ቅድም ኣጽርዮ። እግዚኣብሔር ውህበትካ ኣይኮነን ደሊ፣ መዝሙርካ ኣይኮነን፣ ኣምልኾካ ኣይኮነን፣ ምምልላስካ ኣይኮነን፣ ልብኻ። ጽሩይ ልቢ፣ መሓሪ ልቢ ኣሕዋተይ። እግዚኣብሔር ብዛዕባ መስዋእታትካ ኣይወቕሰካን፣ መስዋእታትካ ምሕረርካ ኩሉ ግዜ ኣብ ቅድመይ ኢሉ። ኩሎም እንስሳ በረኻን ኣብ ኣሻሕ ኣኽራን ዘለዋ ከብትን ናተይን፣ ንኹለን ኣዕዋፍ ኣኽራን እፈልጠን፣ ኣብ ምድሪ ዝዋሳወሳ ኩለን ከኣ ምሳይ እዩ ዘሎ እሞ፣ ኣነ ካብ ገዛኻ ዝራብዓት ካብ ደንበኻ እውን ድቤላታት ኣይወስድን ኢሉ። መዝሙር ምዕራፍ 50 ትረኽብዎ ኢኹም። እግዚኣብሔር ተዝጠሚ እኳ ኣይነግረካን ኢሉ። እስኻ ስለ ዝዘመርካለይ ኣሕዋተይ፣ ኣነ ንስኻትኩምን እንዝምረሉ እነጣቕዓሉ ኣምላኽ ብመላእኽቲ ዝምለኽ ኣምላኽ እዩ። እግዚኣብሔር ቁጽርን ስፍርን ዘይብሉ ኣብ ሰማያት ብቅዱሳን ብመላእኽቲ ዝምለኽ እግዚኣብሔር እዩ። ናህና መዝሙር፣ ናህና ሙዚቃ፣ ናህና ጣቕዒት፣ ናህና ውህበት ዘድልዮ ኣምላኽ ኣይኮነን። ኣምላኽ ልብና እዩ ዝደሊ። ኣምላኽ ውሽጥና እዩ ዝደሊ። ኣምላኽ ዝተሰርሐ ልቢ ክህልወና፣ ኣብ ቅድሚኡ ክንመጽእ ከለና ሲ ልብና ስሩሕ ተኾይኑ እቲ ካልእ ውጽኢት እዩ ኣሕዋተይ። ኣምልኾና ውጽኢት ናይ ልብና ክኸውን ይግብኦ። እምበኣር ምሕረት ብፍቕሪ ግብሪ ክህልዎ ከሎ ማለት እዩ። ከምቲ ዓንተይ ዝበልኩኹም ንዘይግብኦ ሰብ፣ ንሓደ ዘይግብኦ ሰብ ምሕረት ትገብረሉ ከለኻ። ሓደ መዓልቲ ጎይታ ብዛዕባ ሓደ ምሳሌ መሲሉ፣ ሓደ ኣይሁዳዊ ሓደ ፈሪሳዊ እንታይ ኢላ ሓይትዎ፣ ብጻየይ መን እዩ ኢሉ ንርእሱ ከጽድቕ ምስ ደለየ ይብለና። ጎይታ ግን ከምዚ ኢልዎ፣ ሓደ ሰብኣይ ካብ የሩሳሌም ናብ የሪኮ ክወርድ ከሎ ኣብ ኢድ ከተርቲ ወደቐ ኢሉ። ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎሞ ከዱ ኢሉ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ሕዙን ኣሕዋት፣ ሕጂ መሓርቲ ማለት ምሕረት ምግባር ማለት፣ ምሕረት ገይርልና እግዚኣብሔር ክንብል ከለና እግዚኣብሔር እንታይ ማለት ምዃኑ፣ ኣምላኽ ይምሕረና እሞ ይሕግዘና፣ ኣምላኽ ይምሕረና እሞ ወዱ ይህብና፣ ኣምላኽ ምሕረት ገይርልና ክንብል ከለና ይድንግጸልና እሞ ይድግፈና። እዚ ሰብኣይ እዚ ካብ የሩሳሌም እዩ ዝወርድ ዘሎ። ስለዚ ኣይሁዳዊ እዩ። ክገርመኩም፣ ኣይሁዳዊ እዩ ክኸውን ዝኽእል። ካብ የሩሳሌም ስለ ዝኾነ፣ ካብ የሩሳሌም ብእግሩ ናብ ያሪኮ እናኸደ ከሎ፣ ከተርቲ ረኺቦም ቅጥቅጥ ኣቢሎም ደርብዮሞ ከይዶም፣ ገንዘቡ ወሲዶሞ፣ ኣቑሲሎሞ ከይዶም። ደሓር ሓደ ካህን ድማ ኣገልጋሊ ኣምላኽ፣ ክገርመኩም፣ መስዋእቲ ከቕርብ ጸኒሑ፣ ወይ ድማ መስዋእቲ ከቕርብ ሽዑ ኣገልግሎት ቤተ ክርስቲያን ነይርዎ፣ ይጎይ ነይሩ፣ ወይ ምብጻሕ ነይርዎ፣ ወይ ኣኼባ ነይርዎ ናይ ማሕበር። እናጎየየ ከሎ ምስ ረኸቦ ብልቡ እንታይ ኢሉ መስለኩም? እውይ ከደንግጸካ ኢሉ። ምሕረት ማለት እሱ ማለት ኣይኮነን። ገርምኩም፣ እግዚኣብሔር እውይ ደቂ ሰብ ከደንግጹኻ ኢሉ ኣይኮነን ስቕ ኢሉ። ከደንግጹኻ ምስ በለ ንወዱ ልኢኹ ምሕረት ገይሩልና። ምሕረት ማለት ብግብሪ ዝግለጽ ፍቕሪ ማለት እዩ። ብግብሪ ዝግለጽ ድንጋጸ ማለት እዩ። ሕጂ ነዚ ሰብኣይ እዚ ክሓልፍ ከሎ ምናልባት ክገርመኩም፣ እታ ቃል እንታይ እያ ትብል መስለኩም? ስቕ ኢሉ ሓሊፉ ብለና። ኣገልግሎት፣ ቅድሚ ናብ ኣገልግሎት ምምፅኡ እግዚኣብሔር ክገብሮ ዝግብኦ፣ መሓሪ ክኸውን ከም ዝግብኦ፣ ናይዚ ነገር ውፅኢት ምዃኑ ኣምልኾ ረሲዕዎ። ኣምልኾ ናይቲ ብህይወትካ ትነብሮ ውፅኢት እዩ ኣሕዋተይ። እንዝምሮ መዝሙር በይኑ እንድሕር ኮይኑ፣ ጎይታ ክርእየና ከሎ፣ ኢንፋክት ናብ ኣፀደይ ክትመፁ መን ደለየኩም እብለና። መዝሙርኩም ዶ ደለየ ኣነ እብል እግዚኣብሔር። ሙዚቃኹም ዶ ደለየ፣ ጣቕዒትኩም፣ ዕልልታኹም። ኣነ እኮ ብኣሽሓት ኣእላፍ ግዜ ኣእላፍ ዘምልኹኒ፣ ብዘሎ ሰማያት ዝግዝኣኒ፣ ፍጥረት ኩሉ ተንበርኪኹ ዝዝምረለይ ኣምላኽ እየ ይብል እግዚኣብሔር። ቅድሚ ምምጻእኹም ግን ህይወትኩም፣ ልብኹም፣ ኣነባብራኹም፣ ኣረኣእያኹም፣ እታ መንግስቲ ኣረኣእያ ኣለዋ። ክርስትያን ኣረኣእዩ ፍሉይ እዩ። ኣብ መንግስቲ ኣምላኽ ዝኣቱ ሰብ ኣረኣእዩ ምሕረት ዝተመልአ እዩ። ምሕረት ማለት ኢለኩም ማለት ንዘይግብኦ ሰብ፣ እዚ ሰብ እዚ ኣይፈልጦን ክኸውን ይኽእል እዩ። ክሓልፍ ወዲቑ ዝሪኦ ዘሎ ኣይሁዳዊ ኣይፈልጦን እዩ። ወዲ ሓወቡኡ ኣይኮነን፣ ዘመዱ ኣይኮነን። ነገር ግን እዚ ካህን እዚ ቅድሚ ናብቲ መስዋእቲ ምኻዱ፣ ቅድሚ ምዝማሩ፣ ቅድሚ ምትዕራቑ፣ ቅድሚ ዕጣን ምዕጣኑ እግዚኣብሔር ኣምልኾ እዩ ዝደሊ። እቲ ናይ ውሽጢ ምሕረት ይፈቱ፣ መስዋእቲ ኣይኮነን ይብል እግዚኣብሔር። ቅድሚ ምግባሩ ንዑ ምሕረት ክገብር፣ እቲ ኣብ ቅድሚኡ ወዲቑ ዘሎ ንዑ ምሕረት ዘይገበረ፣ እግዚኣብሔር ኣነ ምሕረት እየ ዝፈቱ፣ መስዋእቲ ኣይኮነን ኣንታ ካህን። ኣቱም ኣገልገልቲ፣ ኣቱም ቅዱሳን፣ ኣቱም ናይ ኣምላኽ ሰባት ሎሚ፣ ኣቱም መንእሰያት፣ ኣቱም ኣቦታት፣ ኣቱም ኣዴታት፣ ቅድሚ ምግባርና እግዚኣብሔር ዝደልዮ፣ ቅድሚ ኣገልጋልና፣ ቅድሚ ምዝማርና፣ ምስባኽና፣ ምሕረት ፈቱ እግዚኣብሔር። ወዲቑ እናሃለወ ከሎ ሰጊርናዮ ንኸይድ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ፣ እዚ ሌዋዊ ድማ ብመዝሙር ብኣምልኾ እዩ ዘምልኽ፣ ኣብቲ ቤት እግዚኣብሔር ይዝምር፣ ኣምልኾ ይመርሕ። ምስ ረኣዮ ጽርግያ እዩ ተሳጊሩ፣ ኣብቲ እንግሊዝኛ ኣብ ገሊእሲ ጽርግያ ተሳጊሩ። ምስ ረኣዮስ እሱ በቲ ኣሎ ጽርግያ ስግር ኢሉ ከይዱ። ብልቡ ምናልባት እንታይ ሓሲቡ ኣይኮነን፣ እው ከደንግጸካ ኣይኮነን። ምሕረት ማለት ግን ኣምላኽ መሓሪ ማለት ደንጊጹ ስቕ ብል ዘይኮነሲ ገለ ይገብር። ሽጉር ንርኢ ሓንሳብ ሓንሳብ ሽጉር ትርኢ ምሽ የደንግጸካ፣ ልብኻ በሊዕኒ ትብል። ውፅእ ምስ በልና ግን ረሲዕናዮ ኣለና። ገርመኩም። ኣብ ቤት ኣምላኽ ድዩ፣ ኣብ መገዲ ድዩ፣ ኣብ እንዳ ሻሂ ሽጉሩ ሰበዕለካ እሞ፣ ድሕሪ ሓሙሽተ፣ እውይ፣ ልበይ በሊዕኒ። ልብኻ መሓሪ እንተኮይንካ፣ ገለ ነገር ግበር፣ እንታይ ክትገብር ትኽእል? ቅድሚ ገርመኩም ናይቲ ናብራኻ ውፅኢት ኣብ ቤት እግዚኣብሔር እዳውካ እግዚኣብሔር ጸሎትካ ይሰምዕ፣ ነምልኾኻ ይብህጎ ኣሕዋተይ። ምሕረት እየ ዝፈቱ። መስዋእቲ ምሕረት ክብል ከሎ ገለ ነገር ክትገብር ከለኻ ናይ ህይወትካ፣ ናይ ልብኻ ውፅኢት። ከም ትፈልጥዎ ከም ዝበልኩኹም ኣደንጊፅና፣ ክደንግፀካ፣ ከተደንግፀካ ንብል ኢና። እንታይ ጌርና ብዛዕባኡ? ምሕረት እዩ ዝፈቱ እግዚኣብሔር። ብግብሪ ዝግለጽ ፍቕሪ እዩ ዝፈቱ እግዚኣብሔር። እንድሕር ደንጊጽካሉ ወዲቑ ተሎ ኮይኑ እንታይ ክትገብር ትኽእል? እንታይ ኣሎ ብጅባኻ? ደሓር ግን ሳምራዊ መጺኡ ኢሉ ጎይታ። ሓላፍ መገዲ እዩ። ምስ ረኣዮ ቅድም ርእይዎ። ዝርኢ ዓይኒ ነይርዎ። ርእይዎ ብለና። ሎሚ ኣሕዋተይ ዝርኢ ዓይኒ ክህልወና እግዚኣብሔር ክረድኣና። ኣሕዋትና ክወድቁ ከለዉ፣ ገሊኡ ሰብ እኳ ወላ ወዲቑ ከሎ ኣይርእን እዩ እኮ። ምራእ ክብለኩም ከለኹ ምርኣይ ስጋዊ ኣይኮነን ኣሕዋተይ። ሰብ ተሸጊሩ ከሎ፣ ሰብ እናተኸበደ ከሎ፣ ሰብ ብክንደይ ነገር እናሓለፈ ዘይምርኣይ ኣሎ። ትንስሑ ዶ ከምኡ ክትኮኑ ከለኹም? ዘይምርኣይ ጎንና ዘሎ ሰብኣይ ከመይ ዓያሹ ይመስለኩም? ምሳኻ ዘሎ ኮፍ ኢሉ ከሎ ክንደይ ነገር እናሓለፈ ከሎስ ኣይትፈልጦን። ይድሪ ዓይኒ ይብልካ። እንታይ ይኸውን ኣሎ? ምኽንያቱ ከም ነፍስኻ ንዓኻ እንድሕር ጥዒምካ ንሓውኻ ዝገርመኩም ንሓፍትኻ ከምኡ ኣይኮነን። ዝርኢ ዓይኒ ክህልወና ኣለዎ። ወዲቑ ድዩ ዘሎ? ተጎዲኡ ዘሎ? ቅድም ርእይዎ። ደሓር ከዓ ደንጊፅሉ። ርእይዎ ወዲቑ ሲ። ሕሰብዎ ትማሊ ከመይ ዝበለ ሰብ እዩ ነይሩ ዝኸውን ሰብ እዚ። ቅድሚ ምግፋፉ ምናልባት ፈረስ ነይርዎ ኸውን፣ ገንዘብ ነይርዎ ኸውን። ሕጂ ግን ኩሉ ቀንጢጦሞ ቆሲሉ ወዲቑ እዩ ዘሎ። ሄልፕለስ እዩ ኮይኑ ዘሎ። ደንጊፅሉ። ዝገርመኩም እቲ ኣይሁዳዊ እዚ ከዓ ሳምራዊ እዩ። ኣብ ዝክርዎ ኢኹም ኣብ ዮሃንስ 4 ምዕራፍ ጎይታ ነታ ሳምራዊት ማይ ኣስትይኒ ክብላ ከሎ እንታይ ኢላቶ? እስኻ ኣይሁዳዊ ክነስኻ ካባይ ሳምራዊት ከመይ ኢልካ ማይ ትልምን ኣለኻ ኢላቶ። ዝገርመኩም ባዕሉ ኣብቲ ቃል እንታይ ይብል? ሳምራውያንን ኣይሁዳውያን ኣይሰማምዑን ነበሩ። ንምንታይ እዮም ይሰማምዑ መስለኩም? ኣይሁዳውያን ንሳምራውያን ይንዕቅዎም። ንምንታይ እዮም ዝንዕቅዎም መስለኩም? ሳምራውያን ድቓላታት እዮም። ስለዚ ገለ ርብዒ ዘርኢ ናይ ኣይሁድ ኣለዎም፣ ርብዒ ዘርኢ ናይ ሲርያ። ሕጂ ድቓላታት ስለ ዝኾኑ እቲ እምነቶም ከዓ ገሊኡ ጣዖት የምልኹ፣ ገሊኡ ንኣምላኽ የምልኹ፣ ሕውስውስ ዝበለ እዮም ዘምልኹ። ስለዚ ኣይሁዳውያን እንታይ ይብልዎም? እዚኦም ከዓ እንዳ ጣዖት ኢሎም ይንዕቅዎም። ኣምላኽ ምሕረት ይግበር። ልክዕ ከምዚ ሎሚ ንገብሮ እኳ እዩ። ገለ ሪኣ ብልብኻ ትንዕቕ፣ ብልብኻ ይተዓበ፣ ፍራህ ንእግዚኣብሔር። ክንፈርህ ግባኣና። ፍራህ እምበር ብልብኻ ይተዓበ እዩ ዝብል። ሕጂ ኣይሁዳውያን ይንዕቅዎም ስለ ዝነበሩ ብልቦም ክርእይዎም ከለዉ ይንዕቅዎም። እዚኦም ከዓ ጣዖት ኣምልኹ፣ እዚኦም ከዓ እናበሉ ሓዋዊሳ ድቓላታት እናበሉ ይንዕቅዎም። እዚ ሳምራዊ ምስ ረኣዮ፣ እዚ ወዲቑ ዘሎ ከም ዝልኩም ሳምራዊ ኣይሁዳዊ ክኸውን ይኽእል እዩ። ምስ ረኣዮ ኣይግብኦን እዩ። ይንዕቆ ክኸውን ይኽእል እዩ። ብእምነት በበይኖም እዮም። ምናልባት ኣይፈልጦን እዩ። እዚ ሰብ እዚ ግን ደንጊፅሉ። ዝገርመኩም ምሕረት ምግባር ማለት ገለ ስለ ዝኾነ ጸላኢኻ እውን ክኸውን ይኽእል እዩ። ጸላኢኻ እንተወደቐ ተጠመየ እንታይ ግበሮ እዩ ዝብል? ኣብልዓዮ። ጎይታ ጸላኢኻ እንተጠመየ ኣብልዓዮ። ዝገርመኩም ምስ ረኣዮ ደንጊፅሉ። ደንጊፁ ግን እውይ ክደንግፀካ ኢሉ ኣድጊ ድያ በቕሊ ነይራቶ እያ፣ በቕሊ ተወጢሑ፣ እው ከደንግፀካ፣ እውይ ዝገበርዎ፣ ኣብ መገዲ ንሓደ ወዲ ዝገበርዎ፣ ኣብቲ ድርብያ ኣቢሎሞ፣ ኣይኮነን ኢሉ። ኣሕዋተይ፣ መሓርቲ ምሕረት ክረኽቡ እዮም ክብል ከሎ ጎይታ፣ ከምዚ ክገብሩ ከለዉ ጎይታ ኸ ምሕረት ይገብረልና። ናይ እግዚኣብሔር ምሕረት፣ ናይ እግዚኣብሔር ለውሃት፣ ኣምላኽ ኣብ ህይወትና ክዓዪ ንኻልኦት ምሕረት በቲ እንኽእሎ። ደንጊጽና ጥራይ ክንሓልፍ ኣይግባኣናን እዩ። ናብኡ ቀሪቡ ኣቑሳሉ ሰፈፈሉ ብለና። ወዲቑ ኣቑሳል እንደለዎ ክሰፈሉ እዩ። ዘይትን ወይንን ከዓ ኣፍሰሰሉ። እዚ ሰብኣይ እዚ ተረዲእዎ እዩ። ባዕሉ ሻንጡ እናኸፈተ፣ ምኽንያቱ ምሕረት ማለት ያለኩም ብፍቕሪ ዝግበር ግብረ መልሲ። መሓርቲ ምሕረት ክረኽቡ እዮም። እግዚኣብሔር እንታይ ኢሉ? መስዋዕቲ ምሕረት እምበር መስዋዕቲ ኣይኮነን ዝፈቱ ኢሉ። ኪዱ ኢልዎም። ምሕረት እምበር መስዋዕቲ ኣይኮን እንታይ ማለት ምዃኑ ተምሃሩ። ሎሚ ንዓይ ንዓኻትኩምን ምሕረት እፈቱ ማለት ቅድሚ መስዋዕትና፣ ቅድሚ መዝሙርና፣ ቅድሚ ዕሽርና፣ ቅድሚ ኣገልግሎትና፣ ቅድሚ ስብከትና ምሕረት ክንገብር፣ ነቲ ምሕረት እንነብሮና ናቱ ውፅኢት እዩ ህይወትና ኣሕዋተይ። ካብቲ ኣድጉ ወሪዱ ከዓ ኣብቲ ኣድጉ ኣወጢሑ ናብ ምሕደራ ጋይሽ ወሲዱ ኢሉ። ኣብቲ ሆቴል ከፊሉ እንታይ ኢልዎ? ናይ ከምዚ ለይቲ ከፊለሉ ኣለኹ፣ ከምዚ ግበር፣ ክምለስ ከለኹ ከዓ ክኸፍለልካ ኢሉ። ቅዱሳን፣ ጎይታ ኪዱ ምሕረት እምበር መስዋዕቲ ኣይኮነን ዝፈቱ ማለት ክብል ከሎ፣ ቅድሚ ኣምልኾና፣ ቅድሚ እዚ ካህን እዚ ዝጎዩ ዝነበረ ምናልባት ጉያ ጉያ ክብል ከሎ፣ ብፍላይ ኣብታ ፊልም ናይ የሱስ ናዝሬታዊ ሲ ጽቡቅ ገይሮም ዝገለጽዎ ኮይኑ ማለት ጉያ ጉያ ኣገልግሎት ነይርዎ መስለኒ። እቲ ምስሉ ብምሉእ ናይ ካህን ክዳን ተኸዲኑ ኣሎ። ነገር ግን ምሕረት ይፈቱ፣ መስዋዕቲ ኣይኮነን። እስከ ሎማዓንቲ ልብና ክንፍትሽ ምእንቲ መሓሪ ልቢ እንተለና ኮይኑ ሎማዓንቲ መሓሪ ልቢ እንታይ ከም ዝመስል እስከ ክገልጾ ክፍትን እየ። ቀዳማይ መሓሪ ልቢ ዝዕገስ ልቢ ማለት እዩ። ጎይታ ንሰብ ተሰሎንቄ እንታይ ኢልዎም እባ ጳውሎስ ክብል እየ፣ 5 ምዕራፍ ቁፅሪ 14፣ ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም ኢሉ። ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣለና። ዝገርመኩም መሓሪ ልቢ መሓርቲ ይዕገሱ። ክዕገሱ ከለዉ እንታይ ማለት ይመስለኩም ኣሕዋተይ? ስለ ዘይፈልጡ ኣይኮነን። ድኻም እናረኣዩ ከለዉ ጎይታ ክገርመኩም መዓልታዊ ድኻምና እናረኣዩ ከለዉ ናይ ጴጥሮስ ታህዋኽ እናረኣዩ ከለዉ ጴጥሮስ ድርብሽብሽ እናበለ ከሎ እናረኣዩ ንኹሎም ሲ ገዲፎሞ ከም ዝኸዱ እናፈለጠ ከሎ ይዕገስ። ዕጉሳት እዮም። ንኹሎም ተዓገስዎም። ምዕጋስ ትዕግስቲ ኣለዎ። ክፃወሩ ይኽእሉ። ናይ ውሽጢ ሰብ ክርድኡ ይፍትኑ። ምናልባት ይብሉ ሰብ ገለ ኮይኑ ክርእይዎ ከለዉ ምናልባት ከምዚ ዶ ኮኑ ኮይኑ ባዕሎም ኣመኽንይሉ። ብጫማ ሰብ ክኸዱ ይፍትኑ። መሓርቲ ገርመኩም ብጫምኡ ብኣዒንቱ ክርእዩ ይፍትኑ። መሓሪ ሰብ ብኣዒንቲ እቲ ሰብ ምናልባት ከምዚ ስለ ዝኾነ እዩ፣ እዚ ስለ ዝኾነ ከቢድዎ እዩ ዝኸውን፣ ጨኒቕዎ እዩ ዝኸውን። ይዕገሱ። ንኹሉ ሰብ ድማ ይቕበልዎ። ቃል ኣምላኽ ሮሜ 15:7 8፣ ስለዚ ድማ ኢሉ ከምቲ ክርስቶስ ንኽብሪ ኣምላኽ እተቐበለኩም፣ ጎይታ ክቐበለና ከሎ ዝገርመኩም ጸሊም ኣይበለ ጻዕዳ ኣይበለ ተቐቢሉና፣ ከምኡ ንሓድሕድኩም ተቐባበሉ፣ ይቕበሉ። መሓርቲ ልቦም ከይዓጸዉ። ገጢምኩም ድሎ ሓንሳብ ሓንሳብ ንሰብ ክንቀርቦ ከለና ብፍርቂ ልቢ ብዙሕ ነገር ሓቢእና ከለና ሲ ንእሽተይ ንርእዮ። ኣብ ውሽጥና መዓት ተጠማጠመ ነገር እናሃለወ ኩሉ ልብና ግን ስለ ዘየለ ንእሽተይ ነገር። ኣቶም ኣሕዋተይ መሓርቲ ምንም እኳ እሱ ዘይኮነ ብገርህነት ልብና ከፊት እግዚኣብሔር ንገርህታት ይሕልዎም እዩ። ቅድሚ ሕጂ ኮይነ እየ ነበርኩ፣ ተጎዲአ ነበርኩ፣ ተንኮል ገይሮምለይ። እግዚኣብሔር ገርህ ተኮይንካ ንገርህ እግዚኣብሔር ይሕልዎ እዩ። ኣምላኽ ኣይድርብየካን እዩ። ንኣሕዋትካ ግን ክበሉና ዘሎ ኣሕዋት ንቀበሎም፣ ንተዓገሶም፣ ምዕጋስ፣ ንዕገሶም። ይበድሉ ትዕገሶም፣ እንደገና በድሉ ትዕገሶም። ጴጥሮስ ሓደ መዓልቲ ብለና ጎይታ ኢንፋክት ክምስሎ ከሎ እንታይ ኢልዎ? ክንዲ ሻዕ ንሓወይ ይቕረ ክብለሉ ኢልዎ፣ ምሕረት ክገብረሉ ሸውዓተ ግዜ ኢሉ ኢልዎ። ኣይሁዳውያን ማክሲመም ሸውዓተ ግዜ ተዓገሶም፣ ሻምናይ ተወሲኹ ግን ገለ ግበሩ እያ። ጎይታ ግን እንታይ ኢልዎ? ኖ ኖ ኖ ኢልዎ፣ 70 ግዜ 7 ኢልዎ። ብኻልእ ኣዘራርባ ድላይ ኩሉ ሻዕ ተዓገሶ፣ ተዓገሶ። ኩሉ መዓልቲ መሓሪ ልቢ፣ ዝዕገስ ልቢ እዩ ኣሕዋተይ። ትዕግስቲ ክንመሃር ግባእ። ክርስትያን ሓደ ካብቲ ባህርኡ ኣብ ቤት ትምህርቲ፣ ኣብ ስራሕ፣ ብህይወት ኢና ቻለንጅ ንገብራ። ዘመንና ብፍላይ ትዕግስቲ ይብሉን። ዕጉስ ሰብ ተሪኢኻ ክትፈርዮ ኢኻ ትጅምር። ዕጉስ እዩ። ብትዕግስቲ ዝተመልአ ሰብ ትፈርሆ መጀመርታ፣ ዳሕራይ ግን ክትሓቶ ትፍትን፣ ቸክ ትገብር። ትዕግስቲ ናይ መሓሪ ልቢ ሓደ ገጽታ። ካልኣይ ድማ መሓርቲ ይቕረ ዝብል ልቢ ኣለዎም። በዲሎምና ኢሎም ኣብ ውሽጦም ልቦም ተጠዋውዮም ክዘውሩ። እዚ መሓርቲ ማለት እንታይ ማለት እዩ? ይብደሉ እሞ ሽዑ ግድፍ ኣቢሎሞ ከዓ ይኸዱ። ብንጹህ ልቢ ይኣትዉን ይወጹን። ኣሕዋተይ፣ ጎይታ ደግፈና። ከም ቁስሊ ኮይኑ ሕኒን ሪዘንትመንት ኣብ መጽሓፍ ቅዱስ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ኪዱ ኢሉ። ምሕረት እምበር መስዋእቲ ኣይኮነን ዝፈቱ። እንታይ ማለት ምዃኑ ተምሃሩ። ቅድሚ ምቕራብኩም መስዋእትኹም መባእኻ ቅድም ከይድካ ምስ ሓውኻ ተዓረቕ። ንሓድሕድኩም እናተጻወርኩም ምጽዋር ኣለዎ። ኣሕዋተይ ስምዑኒ። ክርስትና ምጽዋር ኣለዎ። ኣገልግሎት ምጽዋር ኣለዎ። ሓዳር ምጽዋር ኣለዎ። ምስ ቆልዓ፣ ምስ ሰበይቲ፣ ምስ ሰብኣይ ምጽዋር ኣለዎ። መሓርቲ ይጻወሩ። እናተጻወርኩም ከሎ ገለ ዝኸብድ ነገር ክህሉ ትጸውር፣ ግን ፍቕሪ ኩሉ እያ ትጸውር ኢልዋ ቃል ኣምላኽ። ኩሉ ትዕገስ ኢልዋ። እቲ ሓደ ኣብቲ ሓደ ክስ እንተለዎ ይቕረ ተባሃሉ። ገለ በዲሉ እንትብሎ ይቕረ በለሉ፣ ይሕለፍ ሕደጎ። ከምቲ ክርስቶስ ይቕረ ዝበለልኩም ንኣኻትኩም ከምኡ፣ ንስኻትኩም ከምኡ ይቕረ በል ኢሉ። ኣሕዋተይ፣ ኣብ ዘመንና፣ ኣብ መገድና፣ ኣብ ህይወትና ናይ ምሕረት ልቢ ክህልወና ኣብ ክርስትና ኣብታ መንግስቲ ኣማራጺ ከይመስለኩም። ብዘይ እዚ ኣብ ቅድሚ እግዚኣብሔር ክንቀርብ ኣይንኽእልና። ልብና ከይተዓረየ፣ ልብና ብጽልኢ ተመሊኡ ከሎ፣ ብቂም ተመሊኡ ከሎ ኣብ ቅድሚ እግዚኣብሔር ኣምልኾና፣ መዝሙርና፣ ስብከትና፣ ኣኼባና ቅቡል ኣይኮነን። ቅድሚ 100 ዓመት ከባቢ፣ ልዕሊ 100 ዓመት ከባቢ ዝነበረ ፕሬዚደንት ናይ ኣሜሪካ ሲ ከም ትርእይዎ ምርጫ ክገብሩ ከለዉ ኣብ ኣሜሪካ ንሓድሕዶም ይጻረፉ እዮም። እና እቲ ሓደ ነቲ ሓደ በቃ ጉድ የውፅኦ፣ እቲ ሓደ ነቲ ሓደ ከዓ ጉድ የውፅኦ። እና ሊንከን ዝበሃል ፕሬዚደንት ፍሉጥ ፕሬዚደንት እዩ። ተስፋ ከይቆረፀ ኣብ ዕድሚኡ ኣብ ከባቢ 58 ዓመት ይመስለኒ ፕሬዚደንት ዝኾነ እዩ። እዚ ሰብኣይ እዚ ካብቲ ሓደ ዝብሎ ንሱ እንታይ እዩ? ብዙሕ ግዜ መጽሓፍ ቅዱስ እየ ዘንብብ ኢሉ። እና ቃል ኣምላኽ ስለ ዘንብብ እና ኣብቲ ፕሬዚደንት ክምረጽ ከሎ ሕጂ ሓደ ካብቶም ዝምረጹ ምስኡ ኩሉ መዓልቲ ሽሙ ጥራይ ዘጥፍኦ ኣሎ ዝበሃል ጉዱ እናውፅአ፣ ጉዱ እናውፅአ በቃ ክሳብ መጨረሻ ይፃብኦ እሞ እግዚኣብሔር ፈቒድዎ ግን ሊንከን ኮይኑ ፕሬዚደንት ማለት እዩ። እና ፕሬዚደንት ምስ ኮነ እቶም ሚኒስተራት ክሓሪ ከሎ ቀዳማይ ንዑ ሓርይዎ። ሚኒስተር ክኸውን ምስ ሓረዮ ኩሎም እቶም ፈተውቲ ናይ ሊንከን ተላዒሎም እሞ እዚ ሲ ጸላኢኻ እዩ፣ ብዛዕባኻ ሰናይ ዝበሃል ተዛሪቡ ይፈልጥኒ፣ ጽቡቕ ነገር ብዛዕባኻ የብሉን፣ ይጸልኣካ እዩ፣ ከጸልመካ ዝውዕል እዩ። እዚ ኩሉ ጋዜጣ የንበብካዮ እንዲ፣ እዚ ኩሉ ጽሑፍ ኣይረኣኻዮ እንዲኻ፣ ከመይ ኢልካ ከምኡ ትገብር ኢሎሞ። ግዲ ይብልኩምን ኢሉ። ካብ ጽልኢ ፍቕሪ ይሕይል ኣሕዋተይ። ደሓር ስልጣን ምስ ሃቦ እቲ ሰብኣይ ንባዕሉ ከቢድዎ፣ ምኽንያቱ እቲ ዝበሎ ብዙሕ ዘረባ ስለ ዝነበሮ ኣብቲ ዋይት ሃውስ ክራኸቡ ከለዉ ብዙሕ። ዳሕራይ ግን እቲ ሰብኣይ ሊንከን ተቐቲሉ እዩ መይቱ። ምስ ተቐትለ፣ ምስ ሞተ ገለ ከንብብ ሓይቶሞ ብዛዕባኡ። እዚ መቃናቕንቱ ዝነበረ ሰብኣይ እንታይ ኢሉ መስለኩም? ሊንከን ጅግና ኢሉ። ጅግና ዝገብሮ ብዙሕ ነገር ህልዎ እንዲ ብሓቂ ግና ኸኢሉ እቲ ፍሉይ ጅግና ዝገብሮ ንጸላእቱ ኣዕርኽቱ ዝገብር ኢሉ። ቅዱሳን ቃል ኣምላኽ ንጸላእትና ኣዕርኽትና ክንገብሮም፣ ክንምሕሮም፣ ክንቀበሎም። ዋው፣ ይሰንብድ ዶ ኸውን? ኣዝዮም ንጸሉና ብዛዕባና እከይ ጥራይ ዝሓስቡ ኣዕርኽትና ክንገብሮም፣ ፈተውትና ምሕረት ክንገብረሎም። ጎይታ ምሕረት ገይርልና ንዓና ኣሕዋተይ። ወንጌል ጎይታ ይርድኣና። እዚ ሓድሽ ዓመት እስከ ኣሕዋተይ ምሕረት ክንገብር፣ ብምሕረት እስከ ክንጅምሮ። ኣምላኽ ምሕረት ገይሩ ሙሉእ ዓመት ሂብና ኣሎ። ንኻልኦት ከዓ እዚ ምሕረት እዚ ክንዝርግሖ። ንሓድሕድና ክርስቶስ ይቕረ ስለ ዝበለልና። ቅዱሳን፣ ካብ ጽልኢ ፍቕሪ፣ ካብ ጽልኢ ምሕረት ይሕይል፣ ይብርትዕ። የሱስ ክርስቶስ ምሕረት ገይሩ እዩ ኣንበርኪኹና። ብበትሪ ገይሩ ይኮነን ጎይታ ጸዊዕና፣ ምሕረት ገይሩልና፣ ግሉጽ ፍቕሪ ኣርእዩና ኣሕዋተይ። ሎሚ እምበኣር ሓይሊ ምሕረት ዓብዪ ኣሕዋተይ። ሓይሊ ምሕረት ኣብ ሓዳርካ፣ ኣብ ሓዳርኪ፣ ሓይሊ ምሕረት ኣብ ጎረባብትኺ፣ ኣብ መሓዙትኪ፣ ኣብ መገላግልትኻ። ምሕረት፣ ይቕረ ዝብል ልቢ ክርስቶስ ዝገበረልና እንኳዕ ትርእዩ ኣሕዋተይ። ትዝክርዎ ዲኹም? እስኪ ደሓር መሓርቲ ደገፍ ንዘድልዮም ይድግፉ። እታ ዝገለጽኳ ጥቕሲ ዓንተብያ ሕልፍ ክብላ እያ እዚኣ። ሳልሰይቲ ኢድካ ክትገብረሉ ዝከኣል እንተ ኮይኑስ ነቲ ዝግብኦ ሰናይ ኣይትኽልኣዮ። እዚ ምሕረት ማለት እንታይ ማለት ኢልኩም ኣለኹ? ብግብሪ ዝግለጽ ሰናይ ነገር ማለት እዩ። ሕጂ ክትድንግጽ ጥራይ ዘይኮነ ዝግባእካ፣ ምሕረት ማለት እንታይ ማለት እዩ? ትድንግጽ እሞ ትድግፍ ማለት እዩ። ትድንግጽ እሞ ትሕግዝ። ስለዚ ድማ ዮሃንስ ኣብ ቀዳማይ ዮሃንስ ምዕራፍ 3 ቁጽሪ 17ን 18ን ከምዚ ኢሉ፣ ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ኸሎ እናረኣዮስ ድንጋጹ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር ኢሉ። ሕጂ ከም ዝረኣናዮ እዚ ካህን ገለ ክገብር ይኽእል ነይሩ ኾኑ ኸውን፣ ስቕ ኢሉ ሰጊርዎ ኸይዱ። ምናልባት ኣብ ሆቴል ከደቅሶ ኣይክእል ነይሩ ኾን ከምቲ ሳምራዊ፣ ግን ኣጆኻ ክብሎ ይኽእል ነይሩ። ምናልባት ዘይቲ ነበሮን ይኸውን፣ ነገር ግን ከተንስኦ ኣጆኻ እንታይ ኮንካ ኢኻ ክብሎ ግን ይኽእል ነይሩ። ኣሕዋተይ፣ ምናልባት ገለ ነገር ኣይህልወና ንኾን፣ ክንጽልየሎም ንኽእል። ኣጆኻ ክጽልየልካ እየ፣ ክጽልየልኪ እየ። ተሸጊርኪ ኣለኺ? ኣብዚ ማእኸልና ዝመጹ ኣቱም ኣሕዋተይ፣ ክንደይ ሰብ ክኣቱን ክወጽእ ከሎ ገሊኡ ዝሓልፎ ኣይንፈልጦ ኢና፣ ዕሽነትና። እንተ ወሓደ እዚ ኣጆኻ ክጽልየልካ እየ፣ ክጽልየልኪ እየ፣ ኣብ ጸሎት ክዝክረካ እየ፣ እግዚኣብሔር ምሳኻ እዩ። ሰብ ተስፋ እዩ ዘሎ ኣሕዋተይ። ኣጆኻ ክሕግዘካ ዶ፣ ክድግፈካ ዶ? ገለ ክገብር እናኸኣለስ ድንጋጹ ዝዓጽወሉ ኢሉ ፍቕሪ ኣምላኽ የብሉን። ብግብርን ብሓቅን እምበር ብቓልን ብልሳንን ጥራይ ንፋቐር ኢሉ። ቅዱሳን እንታይ ማለት እዩ? ድንጋጸ ማለት ብግብርን ብሓቅን ምፍቓር፣ ምፍቃር ማለት ንሓውኻ ብግብሪ ሓደ ነገር ትገብረሉ። እቲ ኣብ ውሽጥኻ ዘሎ ነገር ትድንግጸሉ፣ ትገብሮ፣ ሓደ ነገር ትገብር ብዛዕባኡ። ራብዓይ፣ መሓሪ ልቢ ንዝጸልእዎ እዩ ሰናይ ዝገብር። ሕጂ ሎሚ ምሸት እስከ መሓርቲ ምሕረት ክገብሩ እዮም እሞ ብፁዓን እዮም እንዲሉ ጎይታ ንዝጸልኡና። ጎይታ ኢንፋክት ስለ ዝጸልኡኹም ጸልዩ ኢሉ። መንግስቲ ኣምላኽ፣ ናይ መንግስቲ ኣምላኽ ኣባል ከምዚ ባህሪ ኣለዎ ኣሕዋተይ። መንግስቲ ኣምላኽ ምዃንና፣ ክርስትያናት ምዃንና፣ እዚ ባህሪ እዚ ኣባና ክረአ ከሎ፣ እዚ ማንነትና። ስለዚ ድማ ጎይታ እንታይ ኢሉ? ጽቡቕ ንዝገብሩልኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም? ሓጥኣን ከምኡ ይገብሩ እዮም። ጽቡቕ ገብርሉ ይመልሰሎም። ትፈልጥዋ ኢኹም። ሽኮር ሒዝካ ትበጽሕ፣ ሽኮር ሒዝካ ካ ትበጽሕ። ናይ ዓድና ትፈልጥዋ እንዲኹም፣ ኩላና ነበርናያ እንድያ። ሎሚ ኳ ከይትህሉ ኣምላኽ ክንገብር ከለና ኣብ ውሽጥና ሲምፕሊ ክርስትያናት ስለ ዝኾንና ኣብ ክንገብር ስለ ንኽእል ኢና ክንገብር ዝግባኣና እምበር ከምዚ ትገብር እሞ ትመልስ ካባና ርሕቆ። ገለ ኣሕዋት እኮ ኣብ ውሽጥኻ ንሓውኽ መን ይኮነ ዘገድሰና? ክንገብር ዶ ንኽእል ኢና? ክንገብር እንድሕር ንኽእል ኮይንና ብዘየገድስ ሓውና ስለ ዝኾነ፣ መሓርቲ ስለ ዝኾንና፣ መሓርቲ ኸዓ ብፍቕሪ ግብሪ ግልፂ ስለ ዝገልፅዎ እዚ እዩ። ስለዚ ሰናይ ንገብር እምበኣር ሰናይ ንዝገብሩልና ጥራይ ኣይኮነን። ከምቲ ኣቦኹም ርሕሩሕ ዝብል ቃል መሓሪ እያ ትብል እታ ቃል ናይ እንግሊዝኛ። ዝኾነ ርሕሩሓት ኩኑ። ኣምላኽ መሓሪ እዩ። መሓሪ ስለ ዝኾነ ባህሪ ኣምላኽ እዩ። መሓሪ ምዃን ባህሪ ኣምላኽ እዩ። ንሕማቕ ዝገብሩኻ ጽቡቕ ምግባር፣ ንዝጸርፉኻ ዘሳድዱኻ ምጽላይ። ክርስትያን ከምኡ እዩ ዝገብር። ይሓምዩኻ። ጳውሎስ እንታይ ኢሉ? እናተሓመናስ ንምዕድ ኣለና ኢሉ። He knows ግን ንምዕድ። ኣቱም ኣሕዋት ኣጆኹም ንጸሊ። ምኽንያቱ እናተሓመና ንምዕድ። ክርስትና ንዝጸርፉኻ ትጸርፍ፣ ከምኡ ኣይኮነን። ክርስትና ዘሳድዱኻ ትጽሊ። ነታ መንግስቲ ኣባል ክርስትያን፣ ኣብታ መንግስቲ ኣባል ኣምላኽ ኣለኹ፣ መንግስቲ ኣምላኽ ወራሲ እየ ዝብል እዚ ባህሪ እዚ ክህልዎ ናይ ግድን ኢሉ ጎይታ። እዚ ኣዋጅ ኢሉ ጎይታ፣ ኣዋጅ ኢሉ። መሓርቲ ምሕረት ክረኽቡ እዮም። ኣብታ መንግስቲ ክኣትዉ ከለዉ እግዚኣብሔር ብምሕረት ይቕበሎም ኣሕዋተይ። ከምቲ ኣብ ናይ ሰማይ ኣቦና ርሕሩሕ መሓሪ ዝኾነ እግዚኣብሔር መሓርቲ ንእኩይ ብሰናይ ይስዕርዎ። ሕማቕ እሞ ገብሩ ገሊኡ ሰባት መዓልታዊ ሕማቕ ሰናይ። ክርስትያን ሕማቕ ገብረካ ሰናይ፣ ሕማቕ ገብረካ ሰናይ፣ መጨረሽትኡ ይወድቕ። ሓደ ካልእ ፕሬዚደንት ናይ ኣሜሪካ ቁፅሪ 30 ዝነበረ ፕሬዚደንት ሓደ መዓልቲ ሓደ ሰራቒ ካብቶም ዓጀብቱ፣ ትፈልጡ ኢኹም ኣሜሪካውያን ናይ ኣሜሪካ ፕሬዚደንት ክሳብ 4000 ዝኾኑ ሴኩሪቲ ኣለዎ። ካብቶም ዓጀብቱ ብገለ መሊቑ ሰራቕስ ክሰርቆ ፈቲኑ። ሕጂ እቶም ዓጀብቲ ንእሽ ድምፂ ተገይሩሎም they may shoot him፣ ክቐትልዎ ይኽእሉ እዮም። እቲ ፕሬዚደንት ግን ምሕረት ክገብረሉ ፈትዩ። ሰራቒ መሊቑ ኣትዩ ድፍረቱ። እንታይ ኢልዎ? ኣንታ ዓርከይ፣ ኣንታ መንእሰይ፣ ስለምንታይ ትሰርቕ ኣለኻ ኢልዎ። ማለት እንድሕር ሰሚዖሞ፣ ድምፂ እንድሕር ሰሚዖም፣ እቶም ዋርድያ ክትቀትሉኻ እዮም። ቀስ ኢሉ፣ እንታይ ስለምንታይ ትቐትል ኣለኻ ኢልዎ። ስለምንታይ ኢኻ what are you doing? Why? ኢልዎ። ተሸጊረ ኢሉ። ጠምየ ኮይነ ኢሉ። ናይ ኣውቶቡስ ስኢነ ኮይነ ኢልዎ። በል ከይሰምዑኻ ከለዉ እዞም ዋርድያ እንታይ ዘድልየካ ንገረኒ ኢልዎ። እሱ ኸዓ ናይ ከምዚ፣ ናይ ከምዚ፣ ናይ ከምዚ፣ ናይ ከምዚ ኩሉ ክንደይ ኮይኑ ኢልዎ፣ ክንድዚ ኢልዎ። እቲ ፕሬዚደንት ኣጋጣሚ ጸኒሕዎ ገንዘብ ፍቕድ፣ ፍቕድ፣ ፍቕድ ኣቢሉ እንታይ ኢልዎ? ሕጂ ኣነ ምሕረት ገብረልካ ከይሰምዑኻ ከለዉ እዚአን ለቓሕ እየን ኢልዎ። ትመልሰን ምስ ረኸብካ ኢልዎ። ህልኸኛ ልቢ ዘይኮነሲ ነዚ ሰራቕስ ገንዘቡ ቀስ ከይሰምዕዎ እቶም ዋርድያ ኣምሊቕዎ ባዕሉ። እንታይ ክብል ደልየ ምስለኩም ቅዱሳን? ንኽፉእ ብሰናይ ትስዕሮ። ሰናይ፣ ሕማቕ ሓስብ ሰብ ሰናይ ትገብረሉ። ይጸልኣካ ተፍቅሮ። ክርስትና ከምኡ እዩ። ካብ ዝመጸ ኩሉ ወንጌል ኣይኮነን። ብዛዕባኻ ሕማቕ ይዛረብ፣ ፍለጦ፣ ትምዕድ። እናተሓመና ኢሉ ንምዕድ። እናተደፋእና ንጽሊ። ክርስትና ከምኡ እዩ ኣሕዋተይ። ክርስትያን ናይታ መንግስቲ ኣምላኽ ኣባል ዝኾነ ሰብ ንክርስቶስ ጎይታ እናወግእዎ ከለዉ ኣቦ ኢሉ ዝገብርዎ ይፈልጡን እዮም። They don't know what they are doing. ይወግኡን ኣለዉ፣ ይሸንክሩን ኣለዉ፣ ይጸርፉን ኣለዉ። ምሕረት ግበረሎም። ናይ ሰማይ ኣቦና ከም ዝመስል ንሕና እንስዕቦ ክርስትያናት ዘበለና ነቶም ዝወግእዎ ዝጽሊ ሰብ እዩ። ዝጽሊ ናይ እግዚኣብሔር ወዲ ኣምላኽ እዩ ኣሕዋተይ። እናወግእዎ ከለዉ ስለ ዝኾነ ድማ እስጢፋኖስ ሓንቲ ይገብሮም ቀኒኦምሉ። እስጢፋኖስ ምስ ረኣይዎ ብቕንኢ እዮም፣ ውሽጦም ብቕንኢ እዮም ሰኺሮም፣ ሰብ ወሲዶሞ ከይዶም ሰኺሮም። ደሓር ክዛረቦም ከሎ ክብሪ ኣምላኽ ኣብ ገጹ፣ ገጹ ድማ ገጽ መልኣክ ኮይኑ ተራእዮም። እቲ ህይወት ኣለዎ። ምሕረት፣ መሓርቲ ምሕረት፣ በቲ ህይወት ገጹ ባዕሉ ክበርህ ጀሚሩ። ደሓር ቃል ኣምላኽ ምስ ነገሮም፣ ኣስናኖም ሓርቀምሉ ይብለና። ደናጉላ ኣልዒሎም ሽዑ እናጨፍጨፍዎ ከሎ ተንበርኪኹ ይብለና። ዝገብርዎ ይፈልጡን እዮም። ምሕረት ግበረሎም። ዝገብርዎ ይፈልጡን እዮም። እናጨፍጨፈካ ከሎ፣ እናሃረመካ ከሎ፣ ሓደ ይምስኣንኩ ምናልባት እና ይሃርሞ፣ ጽልኢ ይኮነን ዘለዎ፣ ጽልኢ ሒዙ ይኮነን መይቱ። ቂም ሒዙ ይኮነን መይቱ፣ ምሕረት ሒዙ መይቱ። ኣሕዋተይ፣ ትፈልጡ ኢኹም፣ ሰብ ክመውት ከሎ ኣብ ገጹ ደሪኦ ነገር ኣለዎ። ሰብ ክመውት ከሎ ኣብ ገጹ ዝገርመኩም፣ ገሊኡ ብንየው ዝጸንሖ መልኣኽ ሞት እንድሕር ኮይኑ ተጸዊጉ ሰንቢዱ እዩ ዝመውት። ገሊኡ ኸዓ ክመውት ከሎ ኣብዚ ገጹ፣ ኣብዚ ገጽ ኣምላኽ እናረኣየ፣ ወዲ ኣምላኽ ኣብ የማን ኣምላኽ፣ እንሆ ርኢ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ ርኢ ኣለኹ። የሱስ ይቕበሎ ከም ዘሎ ዮሃንስ እናሰሓቐ ዝሞተ መስለኒ፣ ፍሽኽ እናበለ፣ መሓርቲ ምሕረት ክገብሩ እዮም እሞ ብፁዓን እዮም፣ ኪዱ። ምሕረት እምበር መስዋእቲ ኣይፈቱን እየ። እንታይ ማለት ምዃኑ ተምሃሩ። ቅዱሳን፣ ምሕረት ዘይግብኦ ምሕረት ክንህብ ግብኣና። ኣብ ብሉይ ኪዳንሲ ኤልሳእ ዝበሃል ናይ እግዚኣብሔር ሰብ ትዝክርዎ ዶ? እቶም ስለያ እንታይ ይገብሩ ከም ዘለዉ ነቲ ንጉስ ምስ ነገሮ፣ ሚስጥሮም ኩሉ ምስ ኣቃልዖም፣ ደሓር ኣብ ማእኸልናስ መን እዩ ዘሎ ምስ ንጉስ እስራኤል ንገሩኒ ኢልዎም። ሓደ ካብኣቶም ድማ ብዛዕባ ኤልሳእ ይፈልጥ እዩ። ከምኡ ኣይኮነን ወ ንጉስ ኢሉ። ኤልሳእ ዝበሃል ኣሎ ነቢ፣ እዚ ኣብ ሕልፍኻ ትገብሮ ኣብ ሕልፊ ንሳ እዩ ዝነግሮ። ካብኡ ክተምልጥ። ደሓር እቲ ንጉስ እንታይ ኢሉ? ኪዱ ኣምጽዎ ኢሉ ፈረሰኛታትን ሰረገላታትን ምስ ለኣኸ፣ ብለይቲ ነታ ከይቦም ኣሕዲሮም። ብድሕሪኡ ኤልሳእ ተሲኡ፣ እቲ ባርያ ርእይዎ፣ "ጠፋና፣ ጠፋና" ምስ በሎ፣ "የዒንትኻ ክከፈት" ኢልዎ። የዒንቱ ተኸፊቱ፣ ታሪኽ ትፈልጥዎ ኢኹም። ካብቶም ምስኦም ዘለዉ ምሳና ዘለዉ ይበዝሑ። "ንመን ደሊኹም?" ኢልዎም። "ኦ እግዚኣብሔር" ኢሉ እቲ ናይ ኣምላኽ ሰብ፣ "የዒንቶም የዕውሮ" ኢልዎ። የዒንቶም ዓዊሮም። ደሓር ሒዝዎም ናብ ሰማርያ፣ ናብቲ ቤት ንጉስ፣ ናብኡ ሒዝዎም ከይዱ። "ወእግዚኣብሔር የዒንቶም ክፈት" ኢሎም፣ የዒንቶም ተራእይዎስ ኣብ ሰማርያ፣ ኣብቲ ማእከል ከተማ፣ እናጸላእቶም ተኸቢቦም። ደሓር እቲ ንጉስ እንታይ ኢልዎ? "ኣንታ ነቢ፣ ክቐትሎም፣ ክቐትሎም" ኢልዎ፣ ናይ ኣምላኽ ሰብ ክቐትሎም ኢሉ። "ኖ፣ ኖ" ኢልዎ። "ኣይትቐትሎም ኢኻ" ኢልዎ። ንሱ ድማ "ኣይትቕተሎም። ነቲ ብሴፍካን ብቐስትኻን ዝማረኽካዮም ከ ንስኻ ትቐትሎ ዶ?" ኢልዎ። "በሊዖምን ሰትዮምን ናብ ጎይትኦም ክምለሱ ኣብ ቅድሚኦም ግዳ እንጌራን ማይን ኣቕርበሎም" በሎ። ጸላእቱ እኳ እዮም፣ ክቐትልዎ እኳ እዮም ተላኢኾም መጺኦም። መኣዲ ቅርበሎም ኢሎም። በሊዖም ሰትዮም ይኺዱ። ዓብዪ ምሳሕ ገበረሎም ይብለና ቃል ኣምላኽ። ምስ በልዑን ምስ ሰተዩን ድማ ኣሰናበቶም። ናብ ጎይትኦም ከኣ ከዱ። ዝገርመኩም፣ እቲ ቃል ረኣይዎ ኢኹም። በሊዖም ሰትዮም ምስ፣ ድሕሪ እቲ ኸኣ እቶም ሓደጋ ዝወቕጡ ጭፍራ ሰማርያ፣ ሶርያ፣ ናብ ምድሪ እስራኤል ኣይተመልሱን። ካብ ፍቕሪ ጽልኢ፣ ፍቕሪ ምሕረት ትብርትዕ ኣሕዋተይ። ትገርመኩም፣ ምናልባት ሽዑ ንጉስ እስራኤል ንዕኦም ተዝቐትሎም ነይሩ፣ ንጉስ ሶርያ ብዕጽፊ ምመጹ። እቲ ውግእ ምቐጸለ። ነቲ እኩይ ግን ብሰናይ ስዒርዎ። መሓርቲ ምሕረት ክረኽቡ እዮም። ስለዚ ድማ እዮም ብፁዓን። መሓርቲ፣ ገርመኩም፣ ገንዘብ ስለ ዘለዎም ኣይኮኑን ሕጉሳት። ሚስጢር ሓጎስ ኢና ንመሃር ዘለና ኣሕዋተይ። ክርስትያን መሓሪ ሰብ ሕጉስ እዩ። ሳንቲም ዘይብሉ ገምጢልካዮ ጭል ትብል ሳንቲም ዘይብሉ ፈገግ፣ ካብ ውሽጢ ዝምንጩ ወሓዚ ሓጎስ ኣለዎ ኣሕዋተይ። ምኽንያቱ መሓርቲ ምሕረት ስለ ዝረኽቡ ሕጉሳት እዮም፣ ብፁዓን እዮም፣ ብሩኻን እዮም። እቲ በረኸት መሓርቲ እዮም ብሩኻት፣ መሓርቲ እዮም ሕጉሳት። መብዛሕትኡ እዋን ንዝንግዖ ኣነ ንስኻትኩም እንታይ እዩ ቅዱሳን? ምሕረት ከም ዝረኸብና ንርስዖ። ናብ ካልኦት ክንፈርድ ከለና ኣይትፍረዱ ከይፍረደኩም፣ ብመስፈሪ ብኡ ክስፈረኩም ኢሉ። መስፈሪና ክንሰፍሮ ከለና ብኡ ከም ዝስፈረና ንርስዖ። ኣፍና ንፍርዲ ቅልጡፍ እዩ። ንቕልጥፍ፣ ንህወኽ። ብኡ ከም ተዝስፈረና እንታይ ምረኸበና ንፈልጦ ኢና። ዝገርመኩም ኣሕዋተይ፣ ሓደ መዓልቲ ሓደ ባርያ 500 ዲናር ተለቂሑ ዝኸፍሎ ስኢኑ ብለና ቃል ኣምላኽ። ደሓር እቲ ንጉስ ጸዊዕዎ፣ "ስማዕ እንዶ" ኢልዎ፣ "ክፈሎ እባ ዝዕዳኻ" ኢልዎ። ንሱ ኸዓ "ካበይ ኣምጺኤ ክኸፍሎ? ጎይታይ ተዓገሰኒ" ኢልዎ። "በል ደሓን" ኢልዎ። "ዕዳኻ ምሒረካ ኣለኹ፣ ነጻ ኺድ" ኢልዎ። ካብኡ ወፂኡ እናኸደ ከሎ ግን ንሱ ኸዓ ንሓደ 50 ለቂሕዎ ነይሩ ብለና ቃል ኣምላኽ። ነዚ 50 ዘለቅሖ ሓኒቕዎ ብለና፣ ብኽሳዱ ሒዙ "ገንዘበይ ኣምጽኣዮ" ኢልዎ። "ተዓገሰኒ" እንተበሎስ፣ "ኖ፣ ኖ፣ ኖ፣ ተዘይከፊልካዮ ሎማዓንቲ ናብቶም ዘጽብቡ ሕሊፉ ናብ ቤት ማእሰርቲ ካብ ትኸፍሎ ቤት ማእሰርቲ" እትይዎ። ደሓር እቲ ንጉስ ሰሚዕዎ መጺኦም ነጊሮሞ። "ኪዱ ኣምጽእዎ" ኢሎም። "ኣንታ ክፉእ ባርያ፣ ኣታ ዓመፀኛ ባርያ" ኢልዎ። "ኣነስ ብዙሕ ኣለቂሕካስ ኣይሓደግኩልካን ድየ?" ኢልዎ። "እስኻ ኸ ከምቲ ኣነ ምሕረት ዝገበርኩልካ ምሕረት ዘይትገብር?" ኣሕዋተይ፣ እግዚኣብሔር ዝገበረልና ምሕረት እንኳዕ ትርእይዎ። ኣብ ማእኸልና ብቑዕ ሰብ ዝነበረ ንእግዚኣብሔር ክዝምረሉ፣ ክሰብከሉ፣ ከገልግሎ ዝኽእል ብቑዕ ሰብ፣ ሓጥኣን ከለና፣ ብበደልናን ብኣበሳናን ምዉታን ከለና፣ ክፉኣት ከለና፣ ደቂ ዓመፃ ከለና፣ ኣሕዋተይ፣ ኩሉ ግብርና ክፉእ ከሎ፣ እግዚኣብሔር ምሕረት ገይሩ ተቐቢሉና። እዚ እግዚኣብሔር ምሕረት ገይሩ ንኻልኦት ምዝርጋሕ፣ ሕጂ እናወፃና፣ እቲ እግዚኣብሔር ዘለቃሓና ለቓሕ ረሲዕና፣ ኣብ መንገዲ ቁሩብ ዝበደሉና ንሕዞም ብኽሳዶም፣ ነጽውዐሎም፣ ነጨንቖም። ንእሽተይ ንዓና ዝተሓድገልና ስለ ዘይንፈልጦ፣ ምሕረት ኣምላኽ ዝተገብሮ ንኻልኦት ምሕረት ክትገብር ቀሊል እዩ። ክሳብ ክንደይ እዚ ሰብኣይ እዚ እቲ ዝተገብረሉ ምሕረት ተዝፈልጥ ነይሩ፣ ኢንፋክት ኣይምሓተቶን። ከይስከፍ ኢሉ እንታይ ምበለ? "ደሓን፣ ደሓን፣ ከመይ ኣለኹም ቤት ስድራ ሰበይቲ፣ ከመይ ኣለኹም? እግዚኣብሔር ይመስገን፣ ኣጆኻ፣ ነጻ፣ እግዚኣብሔር ይባርካ።" ከምኡ ኢሉ ዘረባ ከማን ኣይመልዓለን። ውፅእ ምስ በለ ግን ረሲዕዎ። ኣበየናይ ከም ዝጸንሐ፣ እንታይ ምሕረት ከም ተገብረሉ ረሲዕዎ። ቅዱሳን፣ እንታይ ዓይነት ምሕረት ከም ተገብረልና ትፈልጡ፣ ተንዝክሮ፣ ካበየናይ ክንውፃና፣ ካበየናይ ጸልማት ንኻልኦት ርኢናስ ኣፍና ዝሃበና ኣይምተዛረብና። ፍርዲ ኣይመወጣወጥና፣ ምፈራህና። እግዚኣብሔር ክረድኦም እዩ። ከምቲ ንዓና ዝረድኣና፣ ከምቲ ንዓና ምሕረት ዝገበረልና፣ እቲ ምሕረት ምዘርጋሕናዮ ናብኦም ድማ። ቅዱሳን፣ ሎሚ እግዚኣብሔር ሓዳሽ ዓመት፣ ሓዳሽ ምልእቲ፣ ሓንቲ መዓልቲ እያ ተንኪፋታ ሂብና ኣሎ እግዚኣብሔር፣ ስሙ ይባረኽ። እቲ ንሕና ምሕረት ተለማምድናዮ ንኻልኦት ንዘርግሓዮ። ሕማቕ ዝገበሩና ጽቡቕ ክንገብር ንጀምር ሎማዓንቲ እስከ ኣሕዋተይ። እግዚኣብሔር ናይ ጽባሕ መስዋእትና ኣብዚ መጺና እነምልኾ ኣይኮነን፣ ቅድሚኡ ህይወትና፣ ልብና። ሎሚ ዝሓዝናሉ ተሎ ኮይኑ ደው ኢልና ምሕረት ክገብረልካ ኣለዎ ብንኽእሎ መገዲ ኣሕዋተይ። እከይ ዝገበሩና እከይ በቃ ንሕቆፎም። ሲስ እግዚኣብሔር ምናልባት ጸሎትና ይሰምዖ ዘሎ እሱ ኮይኑ ክኸውን ይኽእል እዩ። ብጽልኢ፣ ብቂም ሓጎስና ተወሲዱ ዘሎ ከምኡ ኮይኑ ከይከውን ኣሕዋተይ። እምበኣር እቲ እግዚኣብሔር ዝገበረልና ምሕረት ዘክርዎ። ኣብ መመዓልቱ ብህይወት ዘንብረና ዘሎ ንሱ እዩ ኣሕዋተይ። እግዚኣብሔር ምሕረቱ ዘይዝርግሓልና ነይሩ፣ ብህይወት ክንነብር ብቑዓት ኣይኮንናን ንሕና። ኣብ መዓልቲ መዓልቲ ንሱ ከሊሉ። ዲያብሎስ ንእዮብ ክኸሶ ከሎ እንታይ ኢልዎ? ከም እዮብ ባርያይሲ ፍጹም ዶ ርኢኻ ምስ በሎ፣ እምበኣር ብኸምኡ ኢልዎ፣ እንሆ ኩሉ እንትንኡ ከሊልካዮ፣ ትሕዝቶ ዶ እምበር ባሪኽካዮ ኢልዎ። ኣሕዋተይ፣ ኣምላኽ ብኸምኡ ብምሕረቱ ከሊሉና፣ ባሪኹና፣ ቀጺሩና ኣሎ። ምሕረቱ ብቑዓት ኮይንና ዘይኮነሲ መሓሪ ስለ ዝኾነ ንሱ። እስከ ነዚ መሓሪ ኣምላኽ ብጣቕዒትን ብዕልልታን ዶ? መሓሪ እግዚኣብሔር። ካብ ዘለናዮ ሓፍ ኢልና እስከ ናይ ህይወት ለውጢ እስከ ክንገብር ቅዱሳን። እስከ ካብ ዘለናዮ ሓፍ ኢልና እስከ፣ ካብ ዘለናዮ ሓፍ ኢልና እስከ ናይ ህይወት ለውጢ እግዚኣብሔር ካባና ዝደልዮ። እግዚኣብሔር ካባና ዝደልዮ መስዋእቲ፣ ኣገልግሎት፣ ጉያ ከይመስለኩም። ቅድም ልብና እዩ። እቲ ንገብሮ ኩሉ ጽቡቕ እዩ። ንኣይሁድ እንታይ ኢልዎም ጎይታ መስለኩም? ዋው፣ እዚኣ ተንብብኩልኩም ደስ ትብለኒ። እስኪ በላ ኮፍ ጠልኩም ከለኹም ሓንቲ ክፍሊ ከንበልኩም እስኪ። እዚኣ ሲ ምኽንያቱ ትርጉማ ለማዓንቲ ክነግረኩም። ኣቱም ግቡዛት ጸሓፍትን ፈሪሳውያንን ኢልዎም። ሕጂ ግቡዛት ክብል ከሎ ኢለኩም እየ፣ ናብ ርእስና ንዓይ እዩ ዝዛረበን ዘሎ እግዚኣብሔር። ንዓኻ ንዓኺ እዩ። ኣቱም ግብዛት ጸሓፍትን ፈሪሳውያንን፣ ዝባን ዋንጫን መሬትን ጻሕልን ትሓጽቡ፣ ውሽጡ ግና ከትርን ስስዐን ምሉእ እዩ እሞ ወይለኹም ኢሉ። ኣቱም ግቡዛት ጸሓፍትን ፈሪሳውያንን፣ ካብ ጨና ኣዳም፣ ካብ ሽላን ካብ ካሙን ዕሽር ተውጽኡ፣ እቲ ኣብ ሕጊ ዘሎ ኣውራ ነገር ፍርዲ፣ ምሕረት፣ እምነት ግና ትሓድጉ ኣለኹም እሞ ወይለኹም። እዝን ምግባር እቲ እውን ዘይምሕዳግ ይግባእ። ኣቱም ቃርማ ተጽርዩ፣ ገመል ከኣ ትውሕጡ ዕዉራት መራሕቲ ኢልዎም። ቅዱሳን፣ እንታይ ማለት ምዃኑ ክነግረኩም እሞ ተረዲእና እስከ። እዛ ዓመት እዚ እስከ ዓመት ምሕረት ንዝርጋሓሉ ክኸውን። እንታይ ዝብሎም ዘሎ መስለኩም? ፈሪሳውያን፣ ኣዒንትኩም ቋሕ ኣቢልኩም ድሓር ክንጽሊ ኢና ብሓንሳብ። ፈሪሳውያን ዕሽር፣ ወላ ሎማዓንቲ ሰብ እንድሕር ደኣ ኣጋጣሚ ኣብ ገዝኦም ኬክ ሒዙሎም እንድሕር መጺኡ፣ ካብኣ ዕሽር ቆሪጾም ናብ ቤት ኣምላኽ የምጽዋ። ክሳብ ክንዲ እዮም፣ ክሳብ ክንዲ እዮም። ኬክ ዘምጽኣሎም ንገዝኦም ካብኣ እታ ዕሽር ኣይበልዕዋን እዮም፣ ናብ ቤት ኣምላኽ እዮም ዘምጽዋ። ዝኾነ ይኹን ኣብ ገዝኦም ዝመጸ ገንዘብ፣ እታ ዕሽር መባእን ዕሽር የቐውጽኡ፣ መባእ ኣውጽኡ፣ ኬክ ድያ መጽያ፣ ዓተር ተምጽእሎም ሰብ። ዓተር፣ ዳቦ ቆሎ ተምጽእሎም፣ ካብቲ ዳቦ ቆሎ ካብ ዓዲ ክመጽእ ከሎ ዝተማልኣሎም መቒሎም ዕሽር፣ ሽሮ ተምጽእሎም። ሽሮ ተመጺእዎም፣ በርበረ ተመጺእዎም፣ ሽሮን በርበረን መቒሎም፣ መባእን ዕሽርን ኢሎም ናብ ቤት ኣምላኽ የምጽእዎ። ኣይገርመኩምን? ከመይ ዓይነት እሙናት ነይሮም። ጎይታ እንታይ ከም ዝበሎም ሎማዓንቲ ክነግረኩም እዩ ንዕኦም። ነዚ ምግባሩ ግቡእ እዩ ኢሉ ጎይታ፣ ቅኑዕ ኢልዎ፣ ጽቡቕ ገበርኩም ኢልዎም። እዚ ግን ኣብቲ ሕጊ ኣዝዩ ንእሽተይ ኢልዎም። እቲ ኣውራ ነገር እንታይ ምዃኑ ክነግረኩም እየ። ደሓር እንታይ ኢልዎም? ንስኻትኩም ክትሰትዩ ከለኹም ኢልዎም። ክሰትዩ ከለዉ ጽንጽያ ተኣትዩ ኣብቲ ማይ ከይረኽሱ ምእንቲ ነቲ ጽንጽያ ነጸላ ገይሮም ድዮም ገለ የውጽእዎ ማለት የውጽእዎ። ጽንጽያ ኣውጽኦም እዮም ምስ ጽንጽዩ ኣይሰትይዎን እዮም። ጽንጽያ ንእሽተይ ግን እንታይ ይገብሩ ኢሉ ጎይታ? ንግመል ግን ይውሕጥዋ። ፍልልይ ራእይዋ ሕጂ። ግመል ግን ይውሕጥዋ። ጽንጽያ የውጽኡ፣ ግመል ግን ይውሕጡ። እንታይ ማለት ምዃኑ ክነግረኩም ኣሕዋተይ። ኣብ ሕጊ ኣውራ ነገር ጽንጽያ ምልዓልኩም ጽቡቕ ኢልዎም። ጽንጽያ ኣይተንክፍዎ፣ ኣውጽእዎ ካብቲ ማይ ኢልዎም። ካብቲ ሕጊ ኣውራ ነገር ግን እታ ገመል ከ ንምንታይ ኣውጽእዋ? ግመል ክንዲ ገለ እናወሓጥኩም ጽንጽያ ትፍንፍኑ? እንታይ ማለት ይመስለኩም? ኣብ መንጎ ምሕረትን ኣብ መንጎ ኣምልኾን ዘሎ ፍልልይ ከም ጽንጽያን ከም ገመልን እዩ። ኣምልኾና ኣብ ቅድሚ እግዚኣብሔር ከም ጽንጽያ እዩ፣ ተረድእዎ። ህይወትና ግን፣ ምሕረት ግን ከም ገመል እዩ። ስለዚ እግዚኣብሔር የዒንቱ ቋሕ ኣቢሉ ክርኢ ከሎ፣ እታ ገመል ንሳ ብዛዕባ እታ ገመል ትሪእዎ ኣለኹም ዶ? ኣብ መንጎ ጽንጽያን ገመልን ከም ዘሎ ፍልልይ ማለት እዩ። እንታይ ኢልዎም? ጽንጽያ ተውፅዎ ካብቲ ማይ፣ ገመል ግን ትውሕጥዋ። ቅዱሳን፣ ንዓይ ንዓኻትኩም እንተዝኸውን ሎማዓንቲ እንታይ ምበለልና? መዝሙር ኣምልኾ ተምልኹ። እዚኦም ከም ፈሪሳውያን እቲ ዝገብርዎ ሕሉፍ ሓሊፎም ካብ ደሞዞም ኣይኮኑን ዕሽር ዝኸፍሉ ኢለኩም ኣለኹ። ካብ ዓዲ በርበረ ክመጾም ከሎ ካብቲ በርበረ መባእ ኢሎም ዕሽር ኢሎም የምጽዎ። ዕሽራን መባኣን ገይሮም ናብ ቤት ኣምላኽ የምጽዋ። ኣምላኽ ግቡእ ኢልዎም፣ ግን እዚ ግን ንእሽተይ እዩ ኣብቲ ሕጊ ኢልዎም። እቲ ዝዓበየ ምሕረት ኢልዎም። ምሕረት እፈቱ መስዋእቲ ኣይኮነን። ኣሕዋተይ፣ ሎምስ ኣእዳውና ሓፍ ነብል። እግዚኣብሔር ኣምልኾና ኣይኮነን ዘድልዮ፣ መዝሙርና ኣይኮነን፣ ስብከትና ኣይኮነን። ልብና ኣድልዮ ኣሎ ኣሕዋተይ። ናይ ልቢ ለውጢ።